ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገበር ቀደም እተመደብና፣ ነቲ ዕድል ርስቲ ብእኡ እንታይ ረኺብናዮ ኢና። ሃሌሉያ። ንውዳሴ ክብሩ መታን ክንከውንሲ፣ ነቲ ዕድል ርስቲ ብመን? ብክርስቶስ ረኺብናዮ ኢና። ኣሜን። ንውዳሴ ክብሩ እተፈጠርና ሰባት ኢና። ሃሌሉያ። ኣሜን። እስኪ እዚ ዕድል እዚ ስለ ዝረኸብና ንእግዚኣብሔር ኩላህና ካብ ዘለናዮ ተሲእና ክብሪ ክንህቦ ኢና ኣሕዋተይ። ሃሌሉያ። እዚ ሰዓት እዚ ናትካ ሰዓት እዩ እግዚኣብሔር። ክብሪ ኣምልኾ ይግባኣካ እዩ እግዚኣብሔር። ከም ልምዲ ዘይኮነ ኣሕዋተይ። ሃሌሉያ። ከም ሰንበት ሰንበት ዝግበር ልምዳዊ ኣገልግሎት ዘይኮነ ኣሕዋተይ። ሃሌሉያ። እግዚኣብሔር ነዚ መዓልቲ እዚ ዝመደቦ ሓድሽ ነገር ኣለዎ ኣሕዋተይ። ሃሌሉያ። እግዚኣብሔር፣ ሃሌሉያ፣ ንደቂ እስራኤል ከምኡ እዩ ኣለማሚድዎም። ኣሜን። ማና ነንመዓልቱ ዝኸውን ህቦም ነበረ። ሃሌሉያ። ብናይ ዝሓለፈ ሰንበት ኣይኮናን ንኸይድ፣ ብናይ ትማሊ ኣይኮናን ንኸይድ። እግዚኣብሔር በዚ ሰዓት እዚ፣ ሃሌሉያ፣ ንማሕበሩ ዘዳለዎ ክብሪ ኣሎ። ሃሌሉያ። ዘዳለዎ ሓይሊ ኣሎ። ሃሌሉያ። እስኪ ድማ፣ ሃሌሉያ፣ ናይዚ ተኻፈልቲ ከም ዝኾንና እንዳሓሰብና፣ ሃሌሉያ፣ ሎም መዓልቲ ልበይ ይኸፍተልካ ኣለኹ እግዚኣብሔር በልዎ። ሃሌሉያ። ብሓድሽ ክብሪ ክትራኸበኒ፣ ብሓድሽ መንፈስ ክትራኸበኒ፣ ብሓድሽ ሓይሊ ክትራኸበኒ። ሃሌሉያ። ርእሰይ፣ ኣእምሮይ፣ ሓሳበይ፣ ፍቓደይ ኩሉ እህበካ ኣለኹ እስኪ በልዎ ኣሕዋተይ ሓቢርኩም። ሃሌሉያ። ምሳይ። ሃሌሉያ። ሬዴሌቤጋሳ ፕራጃና ማጋንትራ ዳላባጋሳ ፕሮዳላባጋያ። እስኪ ንመንፈስ ቅዱስ ርእስና ኣሕሊፍና ንሃብ። ሃሌሉያ። ከም ድላዩ ክሰርሕ፣ ከም ፍቓዱ ክገብረና ኣሕዋተይ። ሃሌሉያ። ሎም መዓልቲ ብሓድሽ ነገር ክራኸበና ንመንፈስ ቅዱስ። ሃሌሉያ። ኣሕዋተይ፣ እግዚኣብሔር እኹል ትሩፍ ኣለዎ። ሃሌሉያ። ስለዚ እዩ ንደቂ እስራኤል ነንመዓልቱ ዝኸውን ዝህቦም ዝነበረ ኣሕዋተይ። እግዚኣብሔር፣ ሃሌሉያ፣ ዘይነጽፍ ሩባታት ማይ ህይወት ኣለዎ ኣሕዋተይ። ሃሌሉያ። ዘይውዳእ፣ ሃሌሉያ፣ ንዘለኣለም ዝፍልፍል፣ ሃሌሉያ፣ ዓይኒ ማያት ኣለዎ። ሃሌሉያ። ሓድሽ ዝኾንካ እግዚኣብሔር፣ ሃሌሉያ። ንሰምታ ኣዒንትና ሓድሽ ዝኾንካ እግዚኣብሔር፣ ሃሌሉያ። ንህዝብኻ ብሓድሽ ነገር ክትራኸቦ በዚ ሰዓት እዚ እግዚኣብሔር። ሓቢርና እግዚኣብሔር ብሓደ ሓሳብ ናባኻ ቀሪብና ኣሎና። ሃሌሉያ። ሮዳ ላባጋሳ ፕራጃና ማካንትራ ዳላባሕዶ ላባጋሳ ፕሮጄሌቤጋንዳ ሬዴሌቤጋሳ ፕሮዳ ላባጋሳ ፕሮጄኔ ሜካንትሮ ዳላባጋንዳ ላባጋሲ። ኣእምሮና ንሓሳብና ንእግዚኣብሔር ንፍቓድካ ነረክቦ ኣለና። ሃሌሉያ። ብሽም የሱስ ክርስቶስ እግዚኣብሔር በዚ ሰዓት እዚ ብናይ ላዕሊ ሓሳብ እግዚኣብሔር ተቆጻጸረና። ሃሌሉያ። ልብና ናይ ላዕሊ ነገር ጥራይ ይሕሰብ። ሃሌሉያ። ናይ መቕደስካ ናይ ዙፋንካ ነገር ጥራይ ይሕሰብ። ሃሌሉያ። ውረሶ ኣእምሮና እግዚኣብሔር ብሽም የሱስ ክርስቶስ ንፈቕደልካ ኣሎና። ሃሌሉያ። ሮዳ ላባጋንዳ ላባሳ ፕራጃ ላባጋንዳ ራባጋየ። ሃሌሉያ። መንፈስ ቅዱስ ተቆጻጸረና። ሃሌሉያ። ኦ ኢየሱስ። ንውዳሴ ክብርኻ ዝደኮንካና እግዚኣብሔር፣ ካብ ቀደም እግዚኣብሔር ንኸነምልኸካ ዋጋ ዝኸፈልካ፣ ዝዓደግካና ዝተሻየጥካና፣ ሃሌሉያ፣ ካብ ሓጢኣት ሓራ ጌርካ ናብ ናይ ቅድስና ናብራ ዘተኣታተኻና፣ ሃሌሉያ። ምእታው ስለ ዝኾነልና ናብ ቅድስተ ቅዱሳን ተመስገን። ብኸምኡ ምርኻብ ስለ ዝኾነልና ተመስገን። ሃሌሉያ። እስኪ ባርኽዎ ኣሕዋተይ፣ ሃሌሉያ። ንኽብሩ እንዳረኣኹም፣ ሃሌሉያ። እግዚኣብሔር ዘዳለወልኩም ነገር በዚ ሰዓት እዚ እንዳሓሰብኩም ንእግዚኣብሔር እስኪ ኣምልኽዎ፣ ሃሌሉያ። ክብሪ ሃብዎ ኣሕዋተይ፣ ሃሌሉያ። ሓድሽ ነገር ኣሎካ። ሃሌሉያ። ብሓድሽ ምግላጽ፣ ብሓድሽ ክብሪ እግዚኣብሔር ተራኸበና። ሃሌሉያ። ብሓድሽ ስቡሕ ዝኾነ ብልዒ እግዚኣብሔር፣ መንፈሳዊ መግቢ ተራኸበና እግዚኣብሔር። ልዕል ዘብል ሓሳባት እግዚኣብሔር ኣብ ማእከልና ይገለጽ እግዚኣብሔር። ኣብ ማእከል ህዝብኻ ክበር እግዚኣብሔር። ኣብ ማእከል ህዝብኻ እግዚኣብሔር ተመለኽ። ሃሌሉያ። ዘዳለኻዮ ክብሪ እግዚኣብሔር ኣሎ ንብል ኣሎና። ሃሌሉያ። ሃሌሉያ ኢየሱስ፣ ኢየሱስ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ። ሃሌሉያ። ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ። ኢየሱስ፣ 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 ኢየሱስ። ሓይሊ ኣሎ ኣብ ስምካ። እወ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ኧረ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ክብሪ ኣሎ፣ ክብሪ ኣሎ ኣብ ስምካ፣ ክብሪ ኣሎ፣ ክብሪ ኣሎ ኣብ ስምካ፣ ክብሪ ኣሎ። ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ። ሃሌሉያ። ምብርታዕ ኣሎ። ሃሌሉያ። ኣብቲ ክብሪ ሓይሊ ኣሎ ኣሕዋተይ። ሃሌሉያ። ሃሌሉያ። ጥራይ ፍቐድሉ ከም ድላዩ ክገብር። ሃሌሉያ። ንመንፈስ ቅዱስ በልዎ። ሃሌሉያ። ኣብ ህይወተይ ከም ድላይካ ግበር። ሃሌሉያ። እዚ ሰዓት እዚ ካልእ ኣይጫረቶ። ሃሌሉያ። እዚ ሰዓት እዚ ናትካ ሰዓት እዩ። ሃሌሉያ። ሓሳበይ ኣእምሮይ ብናይ ላዕሊ ግዝኣዮ እስኪ ንበሎ ኣሕዋተይ። ሃሌሉያ። ብኽብርኻ ንመሰጥ፣ ብኽብርኻ ንዘረፍ። ሃሌሉያ። እግዚኣብሔር ተቆጻጸረና ንበሎ። ሃሌሉያ። ንስጋና ተቆጻጸሮ፣ ንመንፈስና ተቆጻጸሮ፣ ንሓሳባትና ተቆጻጸሮ። ሃሌሉያ። በቲ ክቡር ዝኾነ ናይ ላዕሊ ሓሳብ፣ ሃሌሉያ፣ ብኽብርኻ እግዚኣብሔር ተደጊፍና ከነምልኸካ እግዚኣብሔር፣ ንገጽካ ብኽብሪ ክንሪኦ። ሃሌሉያ። ነቲ ብሩህ ዝኾነ ገጽካ ሎሚ ክንጥምቶ እግዚኣብሔር። ሃሌሉያ። ሓድሽ ዝኾንካ እግዚኣብሔር፣ ንሰምቲ ኣዒንትና ሓድሽ ዝኾንካ እግዚኣብሔር። የስ እግዚኣብሔር፣ ስለዚኦም መላእኽቲ ብዘይ ምቁራጽ ዘምልኹኻ ዝሰግዱልካ እግዚኣብሔር፣ ሓድሽ ክብሪ ነንመዓልቲ ስለ ዘለካ፣ ነንሰዓቱ ሓድሽ ስለ ዝኾንካ እግዚኣብሔር፣ እግዚኣብሔር ካብ ሓሳባትናን ካብ ኣእምሮናን ካብ ልብናን ብወጻኢ ዝኾነ ነገር ተራኸበና እግዚኣብሔር በዚ ሰዓት እዚ። ብልምዲ ዘይኮነ እግዚኣብሔር፣ ከም ልምዲ ዘይኮነ እግዚኣብሔር፣ ብሓቂ ንዘለካ ነገር ተረዲእና እግዚኣብሔር፣ ንልዑላውነትካ እግዚኣብሔር ተኣሚንና ነምልኸካ ኣሎና እግዚኣብሔር። ሃሌሉያ። ሃሌሉያ። እስከ ንተኣመኖ፣ ሃሌሉያ። መመሊስና ንተኣመኖ ነዚ ኣምላኽ እዚ። ልዑላዊ ዝኾነ ኣምላኽ፣ ሃሌሉያ፣ ልዕሊ ኩሉ ዝኾነ፣ ኩሉ ብኡ፣ ኩሉ ኸዓ ካብኡ ዝኾነ ኣምላኽና ስሙ ብሩኽ ይኹን። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኣምላኽና ሰናይ እዩ። እግዚኣብሔር ይባረኽ። ኣምላኽና ሰናይ እዩ ንሱ። ሃሌሉያ። ቃል ኣምላኽሲ ኣብ መዝሙር ዳዊት ከምዚ ኢሉ፣ ንኣምላኽና ብመዝሙር ምውዳስ ሰናይ እዩ ኢሉ። እግዚኣብሔር ይባረኽ። ጥዑም እዩ እሞ ምስጋና ይግባእ ኢሉ። እግዚኣብሔር ይባረኽ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ክምለኽ ዝግብኦ፣ ክውደስ ዝግብኦ ኣምላኽ እዩ ዘለና። ሃሌሉያ። ነዚ ኣምላኽ እዚ ኸዓ ልዕል ነብሎ። እግዚኣብሔር ይባረኽ። ንባርኮ፣ ነዕብዮ። እግዚኣብሔር ይመስገን፣ ስሙ ብሩኽ ይኹን። ሃሌሉያ፣ ሃሌሉያ። ዓቢኻ ነዕብየካ ኣለና ጎይታ እግዚኣብሔር። ዘለኒ ኩሉ ካባኻ፣ ብኣኻ ንዓኻዩ ጎይታ። ዘለኒ ኩሉ ካባኻ፣ ብኣኻ ንዓኻዩ የሱስ። ዘለኒ ኩሉ ካባኻ፣ ብኣኻ ንዓኻዩ ጎይታ። ዘለኒ ኩሉ ካባኻ፣ ብኣኻ ንዓኻዩ የሱስ። ኣምላኸይ ኣነ እምልኸካ፣ የሱሰይ ኣነ እሰግደልካ። ጽምኣተይ ኩሉ ንዓኻ ምንባር እዩ ጎይታ። ብኹልንትናይ፣ ብኹልንትናይ እምልኸካ። ብኹልንትናይ፣ ብኹልንትናይ እፈርሃካ። ኣምላኸይ ኣነ እምልኸካ፣ የሱሰይ ኣነ እሰግደልካ። ጽምኣተይ ኩሉ ንዓኻ ምግልጋል እዩ ጎይታ። ብኹልንትናይ፣ ብኹልንትናይ እምልኸካ። ብኹልንትናይ፣ ብኹልንትናይ እሰግደልካ። ሃሌሉያ። ነዚ ኣምላኽ እዚ ኣሕዋተይ፣ ነቲ ክብሪ ዝግብኦ ኣምላኽና። ኦ ሃሌሉያ። ዘለና እንታይ ኢሎም ኣሕዋተይ? ሃሌሉያ። እስከ ንማንም ከይ ኣሕዋተይ፣ ነቲ ተሰቕለልና ኢና እናዓጥነሉ። እግዚኣብሔር ይባረኽ። ብሓቂ ማለትና ኮይኑ ኣብ ቅድሚኡ መጺእና ኣለና። ነምልኮ ነዚ ኣምላኽ እዚ። ሃሌሉያ፣ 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 ሃሌሉያ። ዘለኒ ኩሉ ካባኻ፣ ባኻ ንዓኻዩ ጎይታ። ዘለኒ ኩሉ ካባኻ፣ ባኻ ንዓኻዩ ኢየሱስ። ዘለኒ ኩሉ ካባኻ፣ ባኻ ንዓኻዩ ጎይታ። ዘለኒ ኩሉ ካባኻ፣ ባኻ ንዓኻዩ ኢየሱስ። ኣምላኸይ ኣነ እምልኸካ፣ የሱሰይ ኣነ እሰግደልካ። ጽምኣተይ ኩሉ ንዓኻ ምኽባር እዩ ጎይታ። ብኹልንትናይ፣ ብኹልንትናይ እምልኸካ። ብኹልንትናይ፣ ብኹልንትናይ እፈርሃካ። ብኹልንትናይ፣ ብኹልንትናይ እምልኸካ። ብኹልንትናይ፣ ብኹልንትናይ እፈርሃካ። ክብሪ ይግብኣካዩ፣ ኣምልኾ ይግብኣካዩ፣ ስግደት ይግብኣካዩ፣ እልልታ ይግብኣካዩ። ኣእዳወይ ምስናይ ልበይ ናባኻ እልዕል። ኣእዳወይ ምስናይ ልበይ ናባኻ ይዝርግሕ። ክብሪ ይግብኣካዩ፣ ኣምልኾ ይግብኣካዩ፣ ስግደት ይግብኣካዩ፣ እልልታ ይግብኣካዩ። ኣእዳወይ ምስናይ ልበይ ናባኻ የልዕል። ኣእዳወይ ምስናይ ልበይ ናባኻ ይዝርግሕ። ሃሌሉያ፣ ሃሌሉያ። ኣእዳውና እስከ ናብኡ ይዘርግሓ። ሃሌሉያ። ንሱ በይኑ ክኸብር። ሃሌሉያ ኣምላኽና። ዝግብኣካ፣ ንጉስ ናይ ነገስታት ኢኻ። ክትከብር፣ ክብር ዝግብኣካ፣ ኣምላኸይ በይንኻ ኢኻ። ክትነግስ፣ ክትነግስ ዝግብኣካ፣ ንጉስ ናይ ነገስታት ኢኻ። ክትከብር፣ ክትከብር ዝግብኣካ፣ ኣምላኸይ በይንኻ ኢኻ። ከም ጥዑም ጨና ህይወተይ ኮነልካ፣ ነዚ መሪጽካኒ ኢኻ ኣነ ከኽብረካ። ከምቲ ትደልዮ፣ ከምቲ ናይ ልብኻ፣ እወ ክኾነልካ ተበጂኻኒ ኢኻ፣ ተበጂኻኒ ኢኻ። ከም ጥዑም ጨና ህይወተይ ኮነልካ፣ ነዚ መሪጽካኒ ኢኻ ኣነ ከኽብረካ። ከምቲ ትደልዮ፣ ከምቲ ናይ ልብኻ፣ እወ ክኾነልካ ተበጂኻኒ ኢኻ፣ ተበጂኻኒ ኢኻ፣ ተበጂኻኒ ኢኻ፣ ተበጂኻኒ ኢኻ። ከም ጥዑም ጨና ህይወተይ ኮነልካ፣ ነዚ መሪጽካኒ ኢኻ ኣነ ከኽብረካ። ከምቲ ትደልዮ፣ ከምቲ ናይ ልብኻ፣ እወ ክኾነልካ ተበጂኻኒ ኢኻ፣ ተበጂኻኒ ኢኻ፣ ተበጂኻኒ፣ እወ ተበጂና እዩ። ተበጂኻኒ፣ እወ ተበጂኻኒ ኢኻ፣ እስከ ጉባኤ ተበጂኻኒ ይበል። ተበጂኻኒ ኢኻ፣ ኣሜን። ተበጂና እዩ፣ ሃሌሉያ። ተበጂኻኒ ኢኻ፣ ተበጂኻኒ ኢኻ። ከም ጥዑም ጨና ህይወተይ ኮነልካ፣ ነዚ መሪጽካኒ ኢኻ ኣነ ከኽብረካ። ከምቲ ትደልዮ፣ ከምቲ ናይ ልብኻ፣ እወ ክኾነልካ ተበጂኻኒ ኢኻ፣ ተበጂኻኒ ኢኻ፣ ተበጂኻኒ ኢኻ፣ ተበጂኻኒ ኢኻ። እስከ ኣእዳው ይለዓላ እሞ፣ ሃሌሉያ፣ ነዚ ክብሪ ዝግብኦ። ሃሌሉያ፣ ኢየሱስ። ጉባኤ ኩሉ ክብሪ ይሃብ ነዚ ጎይታ እዚ። ሃሌሉያ። ኩሉ ጉባኤ ክብሪ ይሃብ ነዚ ጎይታ። ሃሌሉያ። ኦ፣ ክብሪ ይግብኣካ እዩ። ኦ፣ ኣምልኾ ይግብኣካ እዩ። እስከ ስግደት ነዚ ጎይታ እዚ። ሃሌሉያ። ስግደት ይግብኣካ እዩ። እልልታ ኣሎ ድዩ ኣብዚ ጉባኤ? ሃሌሉያ። እልልታ፣ እልልታ ይግብኣካ እዩ። እንደገና ክብሪ፣ ክብሪ ይግብኣካ እዩ። ኣምልኾ እውን፣ ኣምልኾ ይግብኣካ እዩ። ስግደት፣ ስግደት ይግብኣካ እዩ። እስከ እልልታ፣ እልልታ፣ ሃሌሉያ። እልልታ ይግብኣካ እዩ። ኣእዳወይ ምስናይ ልበይ ናባኻ ኣልዕል። ኣእዳወይ ምስናይ ልበይ ናባኻ የልዕል። ክብሪ ይግብኣካ እዩ። ኣምልኾ ይግብኣካ እዩ። ስግደት ይግብኣካ እዩ። እልልታ ይግብኣካ እዩ። ኣእዳወይ ምስናይ ልበይ ናባኻ ኣልዕል። ኣእዳወይ ምስናይ ልበይ ናባኻ እዝርግሕ። በአንተ መንፈስ የተነካ ቦታ አይመርጥም የማምለኪያ። ይዘምራል በሄደበት አያስችለው የሆንክለት። በአንተ መንፈስ የተነካ ቦታ አይመርጥም የማምለኪያ። ይዘምራል በዋለበት አያስችለው የሆንክለት። በመንፈስ ዝናብ የረሰረሰ ሰው ዛሬም አንተው ነህ፣ ነገም አንተው ነህ፣ አንተን ነው የሚለው። በመንፈስ ዝናብ የረሰረሰ ሰው ዛሬም አንተው ነህ፣ ነገም አንተ ነህ፣ አንተን ነው የሚለው። በአንተ መንፈስ የተነካ ቦታ አይመርጥም የማምለኪያ። ይዘምራል በሄደበት አያስችለው የሆንክለት። በአንተ መንፈስ፣ በአንተ መንፈስ የተነካ ቦታ አይመርጥም የማምለኪያ። ይዘምራል በዋለበት አያስችለው የሆንክለት። በመንፈስ ዝናብ የረሰረሰ ሰው ዛሬም አንተው ነህ፣ ነገም አንተው ነህ፣ አንተ ነው የሚለው። በመንፈስ ዝናብ የረሰረሰ ሰው ዛሬም አንተ ነህ፣ ነገም አንተ ነህ፣ አንተ ነው የሚለው። እጅግ ልቀህ ከሐሳቤ፣ እጅግ ልቀህ ከሐሳቤ፣ ደሞ ልቀህ ከሐሳቤ፣ ደሞ ልቀህ ከሐሳቤ፣ እጅግ ልቀህ ከሐሳቤ፣ እጅግ ልቀህ ከሐሳቤ፣ ደሞ ልቀህ ከሐሳቤ፣ ደሞ ልቀህ ከሐሳቤ። እስከ ክብሪ ሃብዎ ነዚ ጎይታ እዚ። ሃሌሉያ፣ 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 ሃሌሉያ። እንታይ እዩ ዘለና ሎሚ ኣሕዋተይ? ሃሌሉያ። ነቲ ዘፍቀረና ንወዱ ኸኣ በጃ ኣሕሊፉ ዝሃበና ኣምላኽና ፍቕርና ከመይ ኢና ንገልጸሉ ኣሕዋተይ? ብሓቂ እናተረድኣና ፍቕርና ንግለጸሉ። ኣሜን። ኣምላኽና ህያው እዩ ኣሕዋተይ። ነቲ ሓደ ዘፍቅሮ ወዱ በጃ ክሳብ ዝህብ ኮን እዩ ዝብሎ። እግዚኣብሔር ይባረኽ። ከመይ ዝበለ ፍቕሪ እዩ ኣሕዋተይ? ከመይ ዝበለ ፍቕሪ ኢኻ ተፈቒርካ ዘለኻ በልዎ እስከ ነቲ ብጎንኹም ዘሎ። ሃሌሉያ። ብሓቂ ብዝገርም ፍቕሪ ኣምላኽና ኣፍቂሩና እዩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። እግዚኣብሔር ስሙ ብሩኽ ይኹን። ሃሌሉያ። ብሓቂ ኣሕዋተይ ካበይ ከም ዘውፅኣና ሲ ንፈልጥ ኢና፣ ሓቀይ ዶ? ካበይ ከም ዘውፃእካኒ ይፈልጥ እየ ኢላ፣ ካበይ ከም ዘልዓልካኒ ኸዓ ይፈልጥ እየ። ታሪኸይ ለዊጥካ ሰብ ጌርካኒ። ኣሜን። ኣብ ናይ ክብሪ ቦታ ኸዓ ኣቐሚጥካኒ ኢላ። ኣብ ናይ ክብሪ ቦታ ዝተቐመጥና ሰባት ኢና። ስለዚ እስከ ክብሪ ሃብዎ ንጎይታ። እግዚኣብሔር ይባረክ። ሃሌሉያ፣ ሃሌሉያ። ኦ ከመይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ካበይ ከም ዘውጻእካኒ ይፈልጥ እየ፣ ካበይ ከም ዘልዓልካኒ ይፈልጥ እየ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ ኣቐሚጥካኒ። ኦ ከመይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። እረ ፍቕሪ ኣምላኽ እናተረድኣና ኣሕዋተይ፣ ኣብ ውሽጥና ፍቕሪ ኣምላኽ እናሓሰብና፣ ዝተገብረልና ነገር እናሓሰብና። ሃሌሉያ ኢየሱስ። ሃሌሉያ። እስከ ጉባኤ ብሓቂ ኣእዳውና ይዘርጋሕ ነዚ ጎይታ እዚ። እግዚኣብሔር ይባረክ። ሃሌሉያ። ኦ ከመይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኦ ከመይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኦ ከመይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኦ ሃሌሉያ፣ እግዚኣብሔር ፍቕርኻ። ሃሌሉያ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩልንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናት ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩልንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩልንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦና ትክ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱስ ፍሉይ ኣፍቃሪ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ኣለፍ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ኣለፍ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ንኹሉ ኣበሳይ ጼርካዮ ዝባንካ፣ ክሳዕ ሞት ትግዝል ተበጂኻኒ ኢኻ። ካብ ናይ ዘላለም ሞት ኣድሒንካያ ነፍሰይ፣ ክሳዕ ክንድዚ የሱስ ፍቕርኻ ነጊስካለይ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ኣለፍ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩልንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ። ባኻ ነፍሰይ ዓጊባ ኣላ፣ ተደላዲላ ቀሲና ኣላ። ባኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባባ ባባ ባህ ኢልዋ፣ ደስ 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 ኢልዋ። ባባ ባባ ባህ ኢልዋ፣ ደስ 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 ኢልዋ። ባኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባባ ባባ ባህ ኢልዋ፣ ደስ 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 ኢልዋ። ባባ ባባ ባህ ኢልዋ፣ ደስ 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 ኢልዋ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ኣለፍ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኣበይ ምሃለኹ ተዘይትሓስበኒ፣ ካብ ጎዱፍ ኣልዒልካ ዝፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትሓስበኒ፣ ካብ ጎዱፍ ኣልዒልካ ዝፋን ክብሪ ተዘይተውርሰኒ። ርሂካኒ ኣውጺኻኒ ኻሙ ኣናጊፍካኒ ንቑም ነገር ኮይነ ሰብ ጌርካኒ። ብሂካኒ ኻሙ ኣናጊፍካኒ ንቑም ነገር ኮይነ ሰብ ጌርካኒ። ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕ። እስከ ጉባኤ ኩሉ ኣእዳው የልዕል። ሃሌሉያ። ኦ ሃሌሉያ፣ ሃሌሉያ። ንኹሉ ኣበሳይ ጺርካዮ ብዝባንካ፣ እሳዕ ሞት ኣብዩን ተበጂኻኒ ኢኻ። ካብ ናይ ዘላለም ሞት ኣድሒንካያ ህይወተይ፣ ክሳዕ ክንድዚ የሱስ ፍቕርኻ ገሊጽካለይ። ንኹሉ ኣበሳይ ጺርካዮ ብዝባንካ፣ ክሳዕ ሞት ኣብ መስቀል ተበጂኻኒ ኢኻ። ካብ ናይ ዘላለም ሞት ኣድሒንካያ ህይወተይ፣ ክሳዕ ክንድዚ የሱስ ፍቕርኻ ገሊጽካለይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩልንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ። ሃሌሉያ። እስከ ሓንሳብ ኣእዳውና ንጎይታ ኣሕዋተይ፣ ነዚ ፍሉይ ኣፍቃሪ ቴንክ ዩ ንበሎ ኣሕዋተይ። ስለ ፍቕርኻ ተመስገን፣ ስለ ምሕረትካ ተመስገን ንበሎ። ፍሉይ ኣፍቃሪ ኣቦናተይ፣ ፍሉይ ኣፍቃሪ፣ ፍሉይ ኣፍቃሪ የሱሰይ፣ ፍሉይ ኣፍቃሪ። ኦ ከመይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። እስከ ዝተረድኦ ፍቕሪ ኣምላኽ ዝበዝሓሉ ሰብ ጣቕዒትን እልልታን ነዚ ጎይታ እዚ። ሃሌሉያ። ሃሌሉያ። ሰይ መንፈስ ቅዱስ ንባርኮ ነዚ መንፈስ እዚ። ሃሌሉያ። ብዘላለማዊ ፍቕሩ ዘፍቀረና ምላሽ እስኪ ንሃቦ። ምላሽ ንሃቦ። ነቲ ዘፍቅረና ዘሎ ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለኣለም ንዕኡ ይኹን። ክብርን ምስጋናን ንዕኡ ይኹን። ነቲ ዘፍቅረና ዘሎ ካብ ሓጢኣትና ኸኣ ብደሙ ዝሓጸበና፣ ነቦኡ ኸኣ ካህናትን መንግስትን ክንኮኖ ዝገበረና፣ ንዕኡ ክብርን ምስጋናን ስብሓትን ጣቕዒትን ዕልልታን ናይ ዘለና እግዚኣብሔር ይመስገን። የሱስ ኩሉ እዩ ኮይኑልና። የሱስ ኩሉ እዩ ኮይኑልና። ኢየሱስ ጎይታ እዩ። በዚ መንፈስ እዚ ከለና ብዛዕባ ምድርና፣ ብዛዕባ ህዝብና ክንጽሊ ኢና። ነቲ ሰላም ዝሓረሞ ህዝብና፣ ነቲ ሰላም ዝናፍቕ ህዝብና ናብ ጸጋ ዙፋኑ ከነቕርቦ ኢና። እግዚኣብሔር ንምድርና ሕሰባ ክንብል ኢና። ኢድካ ኣብ ሰማያት ኤርትራ ጠልጠል ትበል ክንብሎ ኢና። እታ ሰናይ ትገብር ኢድካ ኣብ ሰማያት ኤርትራ። እረ እግዚኣብሔር ኣብ ምድርና ንሰላም ተንቀሳቐስ። እግዚኣብሔር ኣብ ምድርና ፍትሕን ጽድቅን ቅንዕናን እትገብር ንስኻ በይንኻ ኢኻ እሞ ጎይታ፣ ስለ ምድርና፣ ስለ ህዝብና፣ ስለ እታ ትወለድናላ ምድሪ ሰላማ ንናፍቕ፣ በረኸታ ንናፍቕ፣ ጽቡቕ ነገራ ንናፍቕ። ጎይታ ንጽሊ ኣለና። እግዚኣብሔር ትንሳኤ ኤርትራ ክኸውን፣ ሰላም ኤርትራ ክኸውን፣ ኤርትራ እግዚኣብሔር ከምቲ ሓሳብካ ከምቲ ተዛረብካዮ ክኾነላ፣ ጎይታ በዚ ንግሆ እዚ ናብ ጸጋ ዙፋንካ ሒዝናያ ንቐርብ። እታ ምድሪ እቲኣ በዚ ንግሆ እዚ ትተሓሰብ። እታ ምድሪ እቲኣ ብምሕረትካ ትተሓሰብ። እታ ምድሪ እቲኣ ብለውሃትካ ትተሓሰብ። ናይ ቆጸሮ መዓልቲ ይኹነላ። ናይ ቆጸሮ መዓልቲ ይኹነላ። ካልኦት ኣብኣ ኣይሰልጥኑ። ምሕረትካ ኣብታ ምድሪ እቲኣ ይዕበ። ምሕረትካ ኣብታ ምድሪ እቲኣ ይዕበ። ንሰላም ንዓ፣ ንድሕንነትና ንዓ፣ ንበረኸትና ንዓ፣ ንተስፋታትና ምሕዳስ ንዓ፣ ንወንጌልና ንዓ፣ ንምድሓና ንዓ። እግዚኣብሔር ነታ ምድሪ እቲኣ ንስኻ ክትመጸላ ንጽሊ። ጎይታ፣ ስለቶም ኣብ መሓይር ዘለዉ ቅዱሳንካ ኸኣ ንጽሊ። ንዕኦም ከኣ ክትሓስቦም ንጽሊ። ንዕኦም ከኣ ክትዝክሮም ንጽሊ። ንዕኦም ከኣ እግዚኣብሔር፣ ሃለሉያ፣ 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 ከም ፍቓድካ፣ ከምቲ ኣብ ልብኻ ዘሎ ጎይታ፣ ምሕረትካ ነታ ምድሪ እቲኣ ስሊኦም ኢልካ ክትገብር በዚ ንግሆ እዚ ንጽሊ ኣለና። ንኸባቢና ሰላም ይኹን፣ ንትግራይ፣ ንኢትዮጵያ፣ ንሱዳን፣ ንኹለን ጎረባብትና ሰላም ይኹን። እንተ ተፈሊጥናስ ብሰላምን ብወንጌል ብኽብርኻን ንፈለጥ። እዚ መለለዪ ህዝብና ይኹን፣ እዚ መለለዪ ከባቢና ይኹን። እዚ ሃንቀው ንብሎ እሞ ጎይታ፣ ንስኻ ኸኣ ክትገብሮ ኢኻ። እቲ እንጽልዮ ዕሽሽ ኣይትብሎን ኢኻ እሞ ነመስግነካ። ኣሜን። ኢየሱስ ጎይታ እዩ። ከመይ ሓዲርኩም? ከመይ ቀኒኹም? በዚ ጥራሕ እዮም እግዚኣብሔር ይመስገን ዝብሉ። በዚ ኸኣ ኣይሰማዕኩን። እዝነይ ድዩ? እስኪ ክሰምዕ እንደገና። እስኪ ኣፍኩም ክፈቱ። ኢየሱስ ጎይታ እዩ። እስኪ ኩላትና ኸኣ ብሓደ ኮይንና ብሓደ ድምፂ ስለ ኩሉ ነገር፣ ስለ ኩሉ ነገር እግዚኣብሔር ይመስገን። ሓወይ ሓፍተይ፣ ትሓልፎ መገዲ፣ ትሓልፎ ጎደና ኩሉ ንሱ ዘይፈልጦ ጎደና የለን። ኣሜን። ንሱ ዘይሪኦ፣ ንሱ ዘይፈልጦ የለን። እግዚኣብሔር ዝተመስገነ ይኹን። ይመስገን ክንብል ከለና ንስዕር ኢና። እግዚኣብሔር ዝተባረኸ ይኹን። ንመጀመርያ ግዜ ሓድሽ ዝመጸ ጋሻ እንድሕር ኣሊና፣ ጋሻና ክንላለ፣ ኣእዳውኩም ከተርእዩኒ፣ ካበይ ከም ዝመጻኹምን ሽምኩም ክትነግሩኒ። ጋሻ፣ ሕራይ ሓፍተይ ብድሕሪት ኣላ። ሽምኪ፣ ካበይ ከም ዝመጻኺ? ሩታ ካብ ኡጋንዳ፣ እግዚኣብሔር ይባርኽኪ፣ እንኳዕ ደሓን መጻኺ። ካልኦት ኣጋይሽ እንድሕር ኣሊኹም፣ ጋሻ ሕራይ፣ ክልተ ኣሕዋት እርኢ ኣለኹ። ብድድ ኢልክን እስኪ ሽምክን ክትነግራና። ምዕረት ሓጎስ ካብ ሱዳን፣ ካብ ከሰላ፣ እንኳዕ ደሓን መጻኺ። ዌልካም። ሕራይ ሓፍተይ ከኣ ኣብ ጎና ዘለኺ። ምንያ ተስፋዝጊ ካብ ሱዳን፣ እግዚኣብሔር ይባርኽክን። እንኳዕ ብደሓንን ብሰላምን መጻኽን። ካልኦት እንድሕር ኣሊኹም ከኣ ኣይትሕፈሩ። ብስምኩም ተላሊና ሰላም ክንብለኩም ኢና እዚ መደብ እዚ ንገብር። ካልእ ጋሻ እንድሕር ኣልዩ፣ ኣርባዕተ ጥራሕ እዮም ኣጋይሽና፣ ሰለስተ ጥራሕ እዮም ኣጋይሽና ሎማዓንቲ። እስኪ ካልእ እንድሕር ኣልዩ ኣብ ማእከልና ከይንሓልፈኩም። እግዚኣብሔር ይመስገን። እምበኣር እንኳዕ ደሓን መጻኹም ኢልና ብጣቕዒት ክንቅበሎም ኢና ንኣሕዋትና። ዌልካም። ሰሙናዊ መደባትና ንምልላይ ረቡዕ ረቡዕ ዝግበር ኣብዚ ቦታ እዚ ናይ ወንጌል ኣገልግሎት ኣሎ እዩ። ይጸልዩ፣ ደገ ወጺኦም ከኣ ዝምስክሩ ኣሕዋት፣ እዚ ደገ እዚ ንኹላትና ክፉት እዩ እሞ ንዓኻትኩም እንደገና እዚ ክንሕብር ንደሊ። ቀዳም ቀዳም ካብ ሰዓት 5 እስካብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ኣለና። ስለዚ ንኹልኻትኩም ኣብዚ ቦታ እዚ መጺኹም ብዛዕባ ገዛእ ርእስኹም፣ ብዛዕባ ማሕበርና፣ ብዛዕባ ሃገርና እትጽልዩሉ ደገ ኣሎ እዩ። ስለዚ እዚ ክራማት እዚ መጺና ብመንፈስ ቅዱስ ሓይሊ ብጸጋ ኣምላኽ ንማሙቕ። ኣሜን። ኣነ ኣሜን ክብለልኩም፣ ኣሜን። ኢየሱስ ጎይታ እዩ። ስለዚ መጺና ንማሙቕ፣ ንጸሊ። እግዚኣብሔር ንጸሎት ከኣ ዝሰምዕ ኣምላኽ እዩ። ኢየሱስ ጎይታ እዩ። ሰንበት ሰለስተ ፕሮግራም ኣለና። 9 ዝጅምር፣ እቲ ካልኣይ 11:30፣ ሰዓት 5። ስለዚ ኣብ ዝጥዕመኩም ሰባት እንዳዓደምኩም ክትመጹ ቤተ ክርስቲያን ትሕብር። ንደቅና ዝኸውን ዓርቢ ዓርቢ ካብ 6:30 ንድሕሪት ኣሎ እዩ። ዕድሚኦም ካብ 13 ዓመት ብእንግሊዝኛ። ስለዚ ደቅና ናብዚ ንምምጻእ ኣይንረስዕ። እግዚኣብሔር ዝተባረኸ ይኹን። እምነትና ናብ ደቅና ነተሓላልፍ፣ ንደቅና ከኣ ዋጋ ንኽፈል። እቲ ደገ ተኸፊቱ፣ እቲ መኣዲ ተኸፊቱ፣ ኣሕዋትና ይጽበዩና ኣለዉ። ስለዚ ደቅና ሒዝና ክንመጽእ ንላቦ። ናይ ደቂ ኣንስትዮ ፕሮግራም ሰዓት 5 ናይ ንግሆ ዓርቢ ዓርቢ ኣሎ እዩ። ስለዚ ኩልኻትክን ደቂ ኣንስትዮ ኣብቲ መኣዲ ክትርከባ ደጊምና ንላቦ። ካልእ ናይ ዙም ናይ ጸሎት ፕሮግራም እውን ኣለና። ስለዚ ኩሉ ግዜ ሰሉስ ሰሉስ 5:30 ስጋብ ሰዓት 6:30 ኣብ ገዛና ኮይንና ብዙም እንከታተሎ እዩ። ክብሪ ንኣምላኽና ይኹን። እግዚኣብሔር ዝተባረኸ ይኹን። ናይ ሆም ሴልና ብዙሕ ግዜ ስለ ዝበልናዮ ኣብ ሆም ሴል ዘይተጠርነፈ ሰብ ክጥርነፍ ደጊምና ሕጂ ኸዓ ብዛዕባ እዚ ንላቦ። ክብሪ ንኣምላኽ ይኹን። ዘላትና ሓንቲ መተንባህታ ንዲሰምበር 10 ከምቲ ኩሉ ግዜ እንገብሮ ናይ ሕብረት ናይ ምሳሕ እዋን ኣብ በቦትኡ እንዳኸድና ናይ ምልላይ ግዜያት እንገብሮ ኣብ ዝሓለፈ እዋናት ጌርናዮ ነርና። እታ ካልኣይቲ ኸዓ ናይ ሎሚ ናይ መጨረሻ ኣብዚ ዓመት እዚ ክንገብራ ኢና። እግዚኣብሔር ዝተባረኸ ይኹን። ስለዚ እዚ ክሕብረኩም ይደሊ። ንዲሰምበር 10 ተኣሽሙ ክትገብሩ፣ ካላንደርኩም ክትሕዙ እሞ ስኬጅወል ክትገብሩ በቲ መዓልቲ እቲ ኣብ ገለ ኣሕዋት ኬድና እንውዕለሉ መዓልቲ እዩ። እግዚኣብሔር ይባረኽ። እና በዚ ነገር እዚ ክትዳለዉ እንደገና ከዓኒ ደገ ናይ ገዛኹም ኣፍ ደገ ገዛኹም ክትቡና ትደልዩ ወይ ከዓኒ ገዛኹም ሆስት ክትገብሩ ሰብ ተዓዲሙ ክመጽእ፣ ኣብ ገዛኹም ክውዕል፣ ክዝምር፣ ክበልዕ፣ ክሰቲ እቲ ደገ ክትከፍቱልና ትደልዩ ኣሕዋት እንድሕር ኣሊኹም ደሓር ንሓውና ገዛኢ ብድሕሪት ክትረኽብዎ እሞ ሽምኩም ክትህቡና ንደሊ። እግዚኣብሔር ዝተባረኸ ይኹን። እቲ ዝዳሎ ምግቢ ድዩ ካልእ ካልእ ኩሉ ቤተ ክርስቲያን እያ ኣዳልያ ትህቦ። እቲ ቦታ ግን ነቲ መዓልቲ እቲ እንድሕር ደኣ ከፊትኩምልና እዝዩ ደስ ይብለና። ክብሪ ንኣምላኽና ይኹን። መልእኽተይ ንጽርቲ ክትከውን ተስፋ ገብር። እግዚኣብሔር ዝተባረኸ ይኹን። ስለዚ መወዳእታ ዓመትና እንዳኸድና ሓሙሽተ ሰሙናት እየን ዝተርፋና ነዚ ዓመት እዚ ከነጠቓልል። ስለዚ ዕሽርኩምን መባእኩምን ክትቡ፣ እንደገና እውን ናይ ዘሩባቤል ዝተመባጻዕናዮ ክንህብ፣ ከምቲ ዝተመባጻዕናዮ ክንህብ ስለ ዝግብኣና ዝመጽእ ዘሎ ሰሙን ሓውና ገዛኢ ሪፖርት ናይ ዘሩባቤል ክህበና እዩ። ስጋብ ሽዑ ግን እንዳተዳለኹም ነቲ ዝሃበልኩሞ ተስፋታትን ፕሮሚስን ከዓኒ ብድሕሪት ከይድኩም ንሓውና ገዛኢ ክትረኽብዎ እላቦ። ክብሪ ንኣምላኽና ይኹን። ሕጂ ሰዓተይ ወዲኤ ኣለኹ። ክብሪ ንኣምላኽና ይኹን። መባእናን ዕሽርናን ተዳሊና ንዝመጻና ሰባት ከኣ ምስ ሓውና ግርማይ ኮይንና ክንጽሊ ኢና። ሃሌሉያ። ቅዱስ እግዚኣብሔር ኣምላኽና ወድኻ ኢየሱስ ክርስቶስ ነመስግነካ ኣለና። ስለ ትዕቤትካ ተመስገን። ስለዛ መዓልቲ እዚኣ ኸዓ ክብሪ ንህበካ ኣለና። እዚኻ እንሆ እግዚኣብሔር ኣምላኽ ካብ ኩሉ ኣኻኺብካ ብመዝሙር ዝማሬ፣ ብጸሎት ምስጋና ዕጣን ክንዓጥነልካ ስለ ዘብቃዕካና ተመስገን። ከምቲ ቃልካ ዝብሎ፣ እቲ ንመንፈሱ ኢሉ ዝዘርእስ ካብቲ መንፈስ ናይ ዘለኣለም ህይወት ክወርስ እዩ ኢኻ ትብል እሞ፣ ሕጂ ኸኣ ንመንፈስና ንኸውን ዘርኢ ንዘርእ ኣለና። እቲ ዘርኢ ናትካ እኮ ክነሱስ ከም ናትና ቆጺርካ ክትባርኸና ስለ ዝፈተኻ፣ ስለዚ እውን ተመስገን። ኩሉ ክብሪ ንወድኻ ኢየሱስ ይኹን፣ ብስም ኣቦን ወድን መንፈስ ቅዱስን ሓደ ኣምላኽ፣ ኣሜን። ዝተመስገነ ይኹን። ከመይ ቀኒኹም? ከመይ ቀኒኹም? ከመይ ሓዲርኩም? ከመይ ጸኒሕኩም? ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ምሕረቱ በዚሁልና፣ ጸጉ በዚሁልና፣ ከም እንደገና እግዚኣብሔር ኣብ ቤቱ ኣኪቡና ኣሎ እሞ ስሙ ዝተባረኸ ይኹን። ኢየሱስ ጎይታ እዩ። በኣር እግዚኣብሔር ይመስገን። ናብ ቃል እግዚኣብሔር ክንሓልፍ ኢና። እዚ ዓመት እዚ ብዛዕባ ተኣምራት ዝብል ኢና ኣተኲርና ክንመሃር ዝቐነና። እዚ ናይ መወዳእታ ዓመት ድማ ሓደ ብሉጽ ተኣምራት ክንርኢ ኢና። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ጎይታና የሱስ ክርስቶስ ን3 ዓመትን ፈረቓን ዝኣክል ኣብዛ ምድሪ እዚኣ ክመላለስ ከሎ ብዙሕ ተኣምራት ገይሩ ኣሎ። ካብዘን የሱስ ዝገበረን ተኣምራታት ምናልባትሲ እስኪ ብእምሮኹም ሓሰስ በሉ ኪዱ እሞ ኣይናይ ተኣምራት ይኸውን እቲ ዝበለጸ? ገገለ ተኣምራታት ኣብ ልዕሊ ተፈጥሮ ጎይታ ዘርኣዮ ስልጣን ወይ ድማ ተኣምራታት እዩ። ንንፋስ ገሲጽዎ፣ ንማዕበል ኣዚዙስ ማዕበል ጸጥ ኢሉ እዩ። ንፋስ ተኣዚዙ ጸጥ ኢሉ እዩ። እግዚኣብሔር ይባረኽ። ብተኣምራታት ዓሳ ተገፊፉ እዩ። መርበቦም ክሳዕ ዝጸቦምሲ፣ ብኡ ክሳዕ ዝግረሙን ዝድነቑንሲ ዘገርም ነገር ኮይኑሎም እዩ። ካብ ክልተ ዓሳ፣ ካብ ሓሙሽተ እንጀራ ድማስ ሓንሳእ 5000፣ ሓንሳእ ድማ 4000 ጸጊቦም፣ 12 መሶብ ሓንሳእ፣ ሓንሳእ ድማ ሸውዓተ መሶብሲ ኣትሪፎም እዮም። መናፍስቲ ተገዚኦምሎም እዮም። ኢንፋክት ገና 40 መዓልቲ ጸይሙ ኣብቲ በረኻ ብሰይጣን ተፈቲኑ ምስ ወረደስ፣ ገና ውርድ ክብል ጀሚሩሲ፣ መናፍስትስ ፈሊጦምዎ፣ ሰባት ከይፈለጥዎስ፣ እሱ ክርስቶስ ወዲ ኣምላኽ ምዃኑ ፈሊጦምሲ፣ ክግለጹ፣ ካብ ሰባት ድማ ክወጹ፣ ከናግፍ ድማ ጀሚሩ እዩ። ብዙሓት ድማ ፈዊሱ እዩ። ብዙሕ ዓይነት ሕማማት፣ ከምቲ ክንመሃሮ ዝቐነና፣ ለምጻማት ነጺሆም እዮም። ናብ ንቡር ህይወቶም ጎይታ ከም እንደገና መሊስዎም። ከብዱ ዝተነፍሐ ሰብኣይ ይብለና ኣብ ሉቃስ፣ ንሱ ሓውዩ። ኣብ ሉቃስ ሕጂ እውን ኢዱ ዝነቐጸ ሰብኣይ ይብለና ብሰንበት። እዚ ክልተ ምህዋይ ኮይኑ እዩ፣ ትዝክሩ ኢኹም። ካብ ዝውለዱ ጀሚሮም ሓንካሳት ዝነበሩ፣ ክኸዱ ደይከኣሉስ፣ ኢየሱስ "ተንስእ፣ ዓራትካ ተሰኪምካ ኺድ" እናበለስ ኣዝሊልዎም እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ብዙሕ ተኣምራት እዩ ኮይኑ፣ ብዙሕ ፈውሲ እዩ ኮይኑ። እግዚኣብሔር ይባረኽ። ካብ ዝውለድ ጀሚሩ ዓይኑ ዓዊሩ ዝነበረ፣ ሪኡ ዘይፈልጥ ብርሃንሲ ብርሃን ረኺቡ እዩ። እዚ ኩሉ ተኣምራት ኮይኑ እዩ። ህልፍ ኢሉ እውን ሰለስተ ሰባት ኣብ መጽሓፍ ቅዱስና ክንርኢ ከለናስ ካብ ሙታን ድማ ተንሲእዎም እዩ። ጓል ያኢሮስ፣ እታ ጓል 12 ዓመት፣ የሱስ ኣተንሲእዋ እዩ። ሉቃስ ድማ ምዕራፍ 7፣ ሓደ ወዲ መበለት ድማ መይቱ ዝነበረስ የሱስ መጺኡ ካብ ሙት ኣተንሲእዎ እዩ። ዮሃንስ ወንጌል ምዕራፍ 11፣ ንኣልኣዛር እውን ካብ ሙት ኣተንሲእዎ እዩ። እዚ ኩሉ ተኣምራት ኮይኑ እዩ። ድገርመኩም ነገር፣ እዞም ዝተንስኡን ከም እንደገና መይቶም እዮም። ሓንሳእን ንሓዋሩን ግን ክሳዕ ዘለኣለም ዝጸንሕ ሓደ ተኣምራት ግን ኮይኑ ኣሎ። ንሱ ኣብ መስቀል ዝተፈጸመ ነባሪ ዝኾነ ንዘለኣለም ዝኸይድሲ ድህነትና እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እንድሕር ተጣቕሉ እንድሕር ኮይንኩም ከምቲ ዝግብኦ ጌርና ኢና ንህቦ። ኢየሱስ ጎይታ እዩ። እቲ ዝተሓርደ ገንሸል ክብሪ ይውሰድ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ንዘለኣለም ምስኡ ክንነብር መታንሲ መጋረጃ ተቐዲዱ ተተርቲሩሲ ምእታው ኮይኑልና እዩ። ኢየሱስ ጎይታ እዩ። ሃሌሉያ! ሰላም ረኺብና ኢና፣ ተዓሪቕና ኢና። ምስኡ ንዘለኣለም ክንነብር መታንሲ ከም እንደገና ናብኡ መሊሱና እዩ። እግዚኣብሔር ይባረኽ። ኢየሱስ ጎይታ እዩ። ብዛዕባ እዚ ተኣምራት እዚ ኢና እምበኣር ንርኢ። ብዛዕባ እዚ ኣብ መስቀል ዝተፈጸመ ተኣምራት፣ ብዛዕባ ኣብ መስቀል ቀራንዮ ዝተፈጸመ ድንቂ ዝኾነ ተኣምራት፣ the greatest miracle ይብል ቤኒ ሂን፣ ደስ ይብለኒ ብዙሕ ግዜ። The greatest miracle is salvation ይብል። ድህነትና እዩ እቲ ዝዓበየ ተኣምራት። ኢንፋክት እቶም ካልኦት ተኣምራት ደድሕሪኦም ስለ ዝጎየኻ ኣይርከቡን እዮም። ናብዚ ተኣምራት ኣዒንትኻ ምስ ትገብርሲ እቶም ካልኦት ኩሎም ይመጹ እዮም ይብል። ኢየሱስ ጎይታ እዩ። እቲ ኣብ መስቀል ዝተፈጸመልና ተኣምራትሲ ብሉጽ ዝኾነ መወዳድርቲ ዘይብሉ ነገር እዩ ኮይኑ። ኢየሱስ ጎይታ እዩ። ሓጢኣተኛ ጻድቕ ዝኾነሉ፣ በደለኛ ወንጀለኛ ካብ ኣምላኽ ድረሓቐ ሲ ውሉድ ኣምላኽ ዝኾነሉ፣ ጽድቂ ዝኾነሉ፣ ሃሌሉያ፣ ምስ ኣምላኽ ዝተዓረቕናሉ ተኣምራት፣ ዘገርም ተኣምራት። ኢየሱስ ጎይታ እዩ። ንሎም መዓልቲ ኣብ ሓደ ሓሳብ ክንርኢ ኢና። ህይወት ንቕድሚት እዩ ዝንበር ኢሉ ሓደ ክርስትያን ፈላስፋ እዩ። ግን ድማ ኣንደርስታንድ ክትገብሮ ግን ንድሕሪት ክትምለስ ክትርድኦ ግን የድልየካ እዩ። ንቕድሚት እዩ ዝንበር ግን ክትምለስ ድማ ኣለካ። ብፍላይ ንኣና ንክርስትያናት ንዘለኣለም ንነብሮ ህይወት ኣብ ቅድሜና ኣሎ እንድዩ፣ ግን ንድሕሪት ሎም መዓልቲ ክመልሰኩም እየ። ሓንቲ መዓልቲ ኣላ ክንዝክራ ዝግባእ መዓልቲ፣ ህይወትና ዝለወጠት መዓልቲ፣ መፈጸምታና ዝለወጠት መዓልቲ፣ ታሪኽና ዝለወጠት መዓልቲ፣ ኢየሱስ ኣብ ቀራንዮ መስቀል ዝወዓለላ መዓልቲ። እዛ መዓልቲ እዚኣ ትባረኽ። ኢየሱስ ጎይታ እዩ። ታሪኽና ለዊጥዎ፣ ፍጻሜና ለዊጥዎ፣ መንነትና ለዊጥዎ፣ ንዘለኣለም ምስኡ ክገብረና መታን፣ ሃሌሉያ፣ ንሱ ኣብ ቀራንዮ መስቀል ውዒሉ። ኢየሱስ ጎይታ እዩ። ኢየሱስ ጎይታ እዩ። ብዛዕባ እዛ መዓልቲ እዚኣ ንድሕሪት ተመሊስና ክንዝክር ኢና። ሃዋርያት እውን ከምኡ እዮም ድገብሩ ነይሮም። እታ ናይ መጀመርያ መዓልቲ ጴጥሮስ መንፈስ ቅዱስ ዝወረደሉ መዓልቲ ስብከት ክሰብኽ ምስ ተንስአ፣ ምልስ ኢሉ ብዛዕባ እዚኣ መዓልቲ እኮ እዩ ሰቢኹ። ከምዚ ኢልዎም፣ እምበኣርሲ ኣምላኽ ነዚ ንስኻትኩም ዝሰቐልኩሞ ኢየሱስ ንእኡ ጎይታን ክርስቶስን ከም ዝገበሮስ ብዘላ ቤት እስራኤልሲ ትፍለጥ ኢሉ። ብዘላ ቤት እስራኤል ትፍለጥ። እቲ ዝተሰቕለሲ ንሱ ኣምላኽ ገይርዎ ኣሎ፣ ጎይታ ኮይኑ ኣሎ። ከምቲ ዝሓሰብኩሞ መይቱ ኣይተረፈን። እዚ ትርእይዎ ዘለኹም መንፈስ ንሱ እዩ ኣፍሲስዎ። ኢየሱስ ጎይታ እዩ። ምልስ ክንብል ኢና እምበኣር፣ እግዚኣብሔር ይባረኽ። ነዚ ዝሞተልና ኢየሱስ ክንዝክሮ ኢና። ብሓንቲ ሓሳብ ኢና ንርኢ። ኣብ ቀራንዮ መስቀል ጎይታና ኢየሱስ ክርስቶስ ኣብ መስቀል ክውዕል ከሎ ሸውዓተ ዘረባታት ተዛሪቡ እዩ። ገሊኦም just simple word እዮም፣ ሓንቲ ቃል ጥራይ እያ። ገሊኡ ድማ ሴንቴንስ እዩ። ግን ሸውዓተ ዘረባታት ኣብ መስቀል ጎይታ ተዛሪቡ እዩ። ናይ መወዳእታ ናይ የሱስ ክርስቶስ ዘረባ፣ the last words of Christ እንዳበልና ንፈልጠን ኢና። ግን ብሓቂ እንተሪእናዮ ድማ ናይ መወዳእታ መወዳእታ ግን ኣይኮነን። ብክልተ መንገዲ፣ ሓደ ድሕሪ ትንሳኤ ከማን፣ ድሕሪ ትንሳኤ 40 መዓልቲ ምስቶም ደቀ መዛሙርቲ ክጸንሕ ከሎስ ካልእ ዝተዛረቦም ዘረባ ኣሎ። ካልኣይ ድማ የሱስ ህያው እዩ፣ ሎሚ እውን ይዛረብ ኣሎ። ግን ናይ ምድሪ ኣገልግሎቱ ኣብ ዝፈጸመሉ ግዜ ኣብዛ መስቀል ክውዕል ከሎ ቀቅድሚ ምሕላፉሲ ሸውዓተ ዘረባታት ተዛሪቡ። ብዘን ሸውዓተ ዘረባታት ኢና ሎም መዓልቲ እንርእየን። ጎይታና የሱስ ክርስቶስ ገና ኣብ መስቀል ከይከደ ከሎ ንደቀ መዛሙርቱ ክምህሮም ከሎ ንኦም ከምዚ ኢልዎም ነይሩ፣ ትዝክሩ ኢኹም። ኣሕሊፎም ክህቡኹም እዮም ኢልዎም። እንታይ ከም ትዛረቡ በታ ግዜ እቲኣ ክወሃበኩም እዩ እሞ፣ እንታይ ከም ትዛረቡስ እንታይ ትግበሩ ኢልዎም፣ ኣይትጨነቑ ኢልዎም። መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን ኢልዎም። ንሶም ናብ ፍርዲ ከይመጹ ግን ንሱ ናብ ፍርዲ መጺኡ። ኣብ ፍርዲ ቀሪቡ ከሎስ እምበኣርሲ ዝተዛረቦ ዘረባ ኢና ንርኢ። ኣይኮነን ንገዛእ ርእሱስ ንኣና ከማንሲ ኣብ ፍርዲ ከውዕሉኹም ከለውሲ ኣይትጨነቑ ኣጆኹም፣ መንፈስ ቅዱስሲ መልሲ ትህብዎስ ንሱ ከዛርበኩም እዩ ኢልዎም ነይሩ እሞ፣ ንሱ ባዕሉ እምበኣርሲ ዝተዛረቦ ዘረባ ኢና ንርኢ። እዘን ሸውዓተ ዘረባታት። I really encourage you፣ ሎም መዓልቲ እዛ ስብከት እዚኣ ከም ስብከት ሰሚዕኹማ ጥራይ ክትከዱ ደይኮነስ፣ እዘን ሸውዓተ ዘረባታትሲ ክተስተንተኑለን፣ ብኡስ ሜዲቴት ክትገብሩ። I can assure you፣ ንኣይ ስለ ዘጸግኣንስ፣ ገለ ቁሩብሲ ናብቲ ናቱ ነገርሲ ከጸግኣኩም እዩ፣ ከቕርበኩም እዩ፣ ናብ ገለ ነገርሲ ከእትወኩም እዩ። ኢየሱስ ክርስቶስ ጎይታ እዩ። እዘን ሸውዓተ ዘረባታት እምበኣር፣ እተን ሰለስተ ናብ ኣቦኡ እዩ፣ ጸሎት እየን። እተን ኣርባዕተ ድማ ምስ ሰባት እዮም። ግን እተን ክልተ ፓርቲኩላርሊ ምስኡ ዝነበሩን ኣብ ትሕቲኡ ዝነበሩን ሰባት እዩ። ፓርቲኩላርሊ ምስ ዝኾኑ ውሱን ሰባት እዩ ተዛሪቡ። እተን ክልተ ድማ ሓጸርቲ ቃላት ድማ ንኹሉ ህዝቢ፣ ንኹሉ ሓፋሽ፣ ንኹሉ ሰብ ዝተዛረቦ ዘረባ እዩ። ብድምሩ ሸውዓተ ዘረባታት እዩ። ኢየሱስ ኣብ መስቀል ድዋዕለ ከምቲ ኩላትና ንፈልጦ ዓርቢ እዩ። ንግሆ ሰዓት 9 ኣብ መስቀል ውዒሉ። እታ ምሸት እቲኣን እታ ንግሆ እቲኣን ቨሪ ድራማቲክ ዝኾነት ምሸትን ንግሆን እያ። መጽሓፍ ቅዱሰይ ከጽንዕ ከለኹ ኣነ ኩሉ ግዜ ሲ እታ ሓሙስ እቲኣ ዋይ ክትነውሕ እየ ድብል። ቨሪ ዲቴልድ ነገር ኣብ መጽሓፍ ቅዱስና ዝተጻሓፈልና መዓልቲ እንተሎ ብዛዕባ እዛ መዓልቲ እዚኣ እዩ። ሓንቲ ምሸት እያ፣ ንጽባሒቱ ድማ ንግሆ እዩ። ኳልኩሌት ተጌርኩሞ ካብታ ዝተታሕዘላ መስቀል ዝወዓለላሲ ካብ 12 ሰዓት ድበዝሕ ኣይኮነን። ኣብዘን 12 ሰዓታት ግን ብዙሕ ነገራት ተፈጺሙ። ቅድሚኡ እታ ምሸት እቲኣ፣ እታ መዓልቲ እቲኣ፣ እታ ሓሙስ ብዙሕ ነገራት እዩ ኮይኑ። በዛ መዓልቲ እዚኣ እዩ ንበዓል ጴጥሮስ ስፍራ ኣዳልዩለይ ፋሲካ ንድረረሉ ኢልዎም። ናብ ሓደ ገዛ ድማ ከይዶም ፋሲካ ድራር ብሓደ ምስቶም ደቀ መዛሙርቱ ተደሪሩ። እግሪ ኩሎም ደቀ መዛሙርቱ በታ ምሸት እቲኣ ሓጺቡ፣ ጨርቂ ሒዙ፣ እግሪ ነፍሲ ወከፎም ሓጺቡ፣ ሓድሽ መንገዲ ናይ ፍቕሪ ኣርእይዎም። ከምዚ ድማ ንሓድሕድኩም ተፋቐሩ ኢልዎም። በታ ምሸት እቲኣ ነዊሕ ዘረባ እዩ ተዛሪብዎም። ዮሃንስ ወንጌል ካብ ምዕራፍ 13 ክሳብ ምዕራፍ 18 ናይ ኢየሱስ ናይዛ ምሸት እዚኣ ዘረባ እዩ ንሓሙሽተ ምዕራፋት ዮሃንስ ዝጸሓፈልና። A lot was happening on this night. ናብ ጌተሰማኔ ከይዱ ምስ ደቀ መዛሙርቱ ዝጸለየ እውን በዛ ምሸት እዚኣ እዩ። ሰለስተ ግዜ ይብለና ማቴዎስ 26፣ ንሓንቲ ጸሎት ደጋጊሙ ጸልይዋ። እዛ ጽዋእ እዚኣ ካባይ ትሕለፍ፣ ኣቦ ግን ፍቓድካ እምበር ፍቓደይ ኣይኹን እናበለ በዛ ምሸት እዚኣ ጸልዩ። ኣብ መወዳእታ ኣብዛ ምሸት እዚኣ ክሕዝዎ መጺኦም፣ ንመን ኢኹም ትደልዩ ኢልዎም። ንኢየሱስ እቲ ናዝራዊ። ይሁዳ እውን ተሰማሚዑ እዩ መጺኡ፣ ኣነ ዝስእሞ ንሱ እዩ እሞ ሓዝዎ ኢሉ 30 ቅርሺ ክቕበል ምስኦም ተሰማሚዑ ገንዘቡን ተቐቢሉ እዩ መጺኡ። እታ ናይ ይሁዳ ፊልም እውን ፈሪሳ እኮ እያ። ክሳዕ ዝስእሞ፣ ክሳዕ ንሱ መፍላጥ ገለ የድልዮ፣ ንሱ ባዕሉሲ መን ምዃኑስ፣ ንመን ክትሕዙ ደሊኹም ኢሉ ሓቲቱሲ ነጊሩ እዩ። ይሁዳ እውን ስቕ ኢሉ እዩ ከሲሩ እምበር፣ እታ ናቱ ሚሽንሲ ኣይመድልየትን ነይራ። ንገዛእ ርእሱስ ግሂድዋ እዩ። ሂዞሞ በዛ ምሸት እዚኣ ናብቶም ሊቀ ካህናት ወሲዶሞ፣ ክልተ ሊቀ ካህናት ነይሮም በታ ምሸት። ፍርዲ ቀሪቡ፣ ዝኸስሉ ስኢኖም፣ ኣብ መወዳእታ ግን በቃ ኣምላኸይ ይብል ኣሎ እንድዩ ኢሉስ፣ እቲ ሊቀ ካህን ክዳኑ ቀዲዱ፣ ካብዚ ንላዕሊ ምንም ኣየድልየናን እዩ ገለ ኢሉስ፣ ሞት ክፍረድ ወሲኑ፣ ኣሲሮሞ ሓዲሮም፣ ብንግሁ ናብ ጲላጦስ ወሲዶሞ። ሰዓት 9 እዩ ኣብ መስቀል ውዒሉ። ሕሰቡ፣ ኤርሊ እያ በቃ እታ ኩሉ ነገራት ዝተፈጸመ። እቲ ታይምላይን ተሪእኹሞ ሲ ቱ ማች። ናብ ጲላጦስ ቀሪቡ፣ ጲላጦስ ካብ ገሊላ ምዃኑ ምስ ፈለጠስ፣ በኣር ናብ ሄሮዶስ ይኺድ ኢሉ ልኢኽዎ። ናብ ሄሮዶስ እውን ከይዱ፣ ሄሮዶስ ድማ መሊሱ ናብ ጲላጦስ መሊስዎ። ሽኡ ናይ መወዳእታ ፍርዲ ሂብዎ። እቲ ታሪክ የሕጽሮ ኣለኹ። ናብዘን ነገራተይ ክመጽእ መታ ኢዱ ተሓጺቡ፣ ኣነ እምበኣር ካብ ደሙ ንጹህ እየ ኢሉ ሂብዎ። ተቐጥቂጡ፣ መስቀሉ ተሰኪሙ፣ ብየሩሳሌም ሓሊፉ፣ ኣብ ቀራንዮ ክስቀል መጺኡ። ተሰቒሉ ክስቀል ከሎስ፣ እዚ ኩሉ ኮይኑስ፣ ናብ ሄሮዶስ ከይዱ፣ ኣብ ጲላጦስ ከይዱ፣ ገለ፣ እዚ ኩሉ ፍርድታትሲ ብንግሁ ወዲኦሞ። ሰዓት 9ስ ኣብ መስቀል ኣውዒሎሞ። ካብ 9 ናብቲ መጽሓፍ ቅዱስና ኣብታ ሳልሰይቲ ሰዓት እዩ ዝብል። ልክዕ ብናይ ኢትዮጵያ ክቑጸር ከሎ እዮም ኣይሁድ ዝቖጽሩ። ሳልሰይቲ ሰዓት ማለት 9 እያ። ሻድሸይቲ ፋዱስ እያ። ታሽዐይቲ ሰዓት ድማ ሰዓት 3 እያ። 9 ምስ ሰቐልዎ ክሳብ ሰዓት 3 እዩ ጸኒሑ። ኣብዘን 6 ሰዓታት ዝኸውንሲ ጎይታ ዝተዛረቦ ዘረባ እየን እዘን ሸውዓተ ዘረባታት። ገሊኡ ዘረባ ኣብቲ መጀመርያ እዩ። ገሊኡ ድማ ዳሕራይ ካብ ፋዱስ ጀሚሩ ን3 ሰዓታትሲ ጸሃይ ብርሃነይ ኣይህብን እየ ኢላስ ተኸልኪላ እያ፣ ጸልሚቱ እዩ። ኣብዚ ጸልማት ግዜ ኣብ መወዳእታ ዝተዛረቦ እዩ። ናይ መወዳእታ መወዳእታ እውን ነፍሱ ክትወጽእ ከላ ዝተዛረቦ ዘረባ እዩ። የሱስ ክስቀል ከሎ ኣብ ቀራንዮ መስቀል ከምዚ ሰዓልቲ ዝስእሉና ጨርቂ ገለገለ ኣይነበሮን እኮ። ሓዲግ ሰማይ ሓዲግ ምድሪ ብዘይ ምንም እዩ ጠልጠል ኢሉ። ፀሓይ ግን እምበኣር እንታይ ኢላ መስለኩም? ብርሃነይ ኣይህብን እየ ኢላስ ን3 ሰዓታት ሲ ከልኪላ ብርሃና ምሃብ። እቲ ዘገርም እዚ ኩሉ እናኾነ ከሎ ሲ ኣምላኽ እንተኾይንካስ ውረድ እዮም ዝብሉ ነይሮም። መስቀል ንኽትርድኦ ብርሃን እዩ ዘድልየካ። ብኣካል ስለ ዝተረኽቡ ሲ ይፈልጥዎ ማለት ኣይኮነን። ብዙሓት ተረኺቦም ብኣካል ካብ ትሕቲ መስቀል ኮይኖም እናረኣዩስ ኣምላኽ እንድሕር ኮይንካስ ውረድ፣ ከምዚ እንዶ ኣይበልካ፣ ንገዛእ ርእስኻ ኣድሕን ገለ እዮም ዝብሉ ነይሮም። ዝሓለፈ ትማሊ ቀዳም ደይኮነ፣ እታ ዝሓለፈ ቀዳም ኣብቲ ናይ ህብረት ናይ ኣብያተ ክርስቲያናት ኣብ ዝነበረላ ግዜ እዚኣ ነጥቢ ኢለ ነይረ። እቲ ሓለቓ ሚእቲ ግን ኣህዛብ ክንሱስ እሱ በሪሁሉ ድሕሪ ኩሉ። እዝስ ኢሉ ጻድቕ ሰብኣይ እዩ ነይሩ ኢሉስ ንኣምላኽ ክብሪ ሃበ ይብል። ብርሃን ረኺቡ እዚ ሰብ እዚ። ፈሪሳውያን፣ ኣይሁድ፣ ገለ ካልኦት ዘይረኸብዎ ብርሃንሲ ረኺቡ እዚ ሰብ። ክብሪ ንኣምላኽና ይኹን። እምበኣር ኣብዘን ሰዓታት እዚአን ጎይታ ዝተዛረበን ዘረባ በብሓደ ክንርእየን። ቀዳመይቲ ጎይታና ኢየሱስ ክርስቶስ ኣብ መስቀል ኮይኑ ዝተዛረባ ዘረባ ኣብ ወንጌል ሉቃስ ምዕራፍ 23 ፍቕዲ 34 ንረኽባ እያ። ፈልጠን ኢና ኩለን እዘን ቃላት። የሱስ ከምዚ ኢሉ፣ የሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ ይብለና። እምበኣር እታ ቀዳመይቲ ዘረባ ናይ ምህረት ዘረባ እያ። ኣብ መስቀል ቀራንዮ ጎይታና የሱስ ክርስቶስ ክውዕል ከሎ ናይ መጀመርያ ካብ ኣፉ ዘውፅኣ ዘረባ ሲ ዝገብርዎ ኣይፈልጡን እዮም እሞ ምህረት ግበረሎም ዝብል እዩ። ሓጢኣቶም ሕደገሎም ዝብል እዩ። እዛ ዘረባ እዚኣ ነቶም ንሞት የሕሊፎም ድሃብዎ ድማ ውረድ እንዶ ገለ እንዳበሉ ዘባጭውሉ ዘለዉ ፈሪሳውያን መምሃራን ናይ ኣይሁድ ነቶም ከትኪቶም ቀጥቂጦም መን እዩ ዝሃረመካ እናበሉ ገና ካብ ጲላጦስ ትቕብል ኣቢሎም እናቐጥቀጥዎ ዝመፁ ናይ ሮም ወተሃደራት ንኣታቶም እውን እዩ። ግን ንኣታቶም ጥራይ ድማ ኣይኮነን፣ ንኣና እውን እዩ። የሱስ ኣብ መስቀል ክውዕል ከሎሲ ንሕና እውን ምኽንያት ናይቲ ኣብ መስቀል ምውዓሉ ኢና። The Passion of Christ ትብል ሙቪ ምስ ወፀት ብዙሕ ዘረባ እያ ኣልዒላ። ኣንቲ ሰመቲዝም ክተምጽእ ኢኻ ኢሎሞ። ኣይሁዳውያን ክጽሉ እዮም በዚ። ክርስትያናት ኣብ ዝኹሉ ዓለም ክረአ ከሎሲ ብዙሕ ነገራት ክፍጠር እዩ። ዝጭካነ እቲ ብጣዕሚ ቪቪድ እንድዩ ገይርዎ። እታ The Passion of Christ ሪኢኹም ሲ ካልእ ግዜ ብዛዕባ የሱስ ክስራሕ ከሎ ሙቪ ሲ እሱ ልክዕ እታ ኢሳያስ 53 እዩ ኣምጺእዋ። ጽቡቕ ድኾነ ሰብኣይ እዮም ድመርጹ። ካልእ ግዜ ሙቪ ክግበር ከሎ ዋላ ተቐጥቂጡ ከሎ ሲ እቲ ጽባቂኡ ከማን ሲ ደይጠፍእ ዓይነት እዩ። ኣብዚ ግን ምኽንያቱ ደብሕግ ትርኢት ሲ ኣይነበሮን እንድያ። ስለዚ ደብሕግ ትርኢት ደይብሉ ክትሪኦስ ብጣዕሚ ከቢድ፣ ኩሉ ዓይነት ስቅያት፣ ኩሉ ዓይነት ነገር ሲ ቪቪድ ገይሮም ከም ዝረአ ገይሩ ሲ እዩ ኣምጺኡልና። ኢንፋክት እታ ሙቪ እቲኣ ንሕፃናት ክትረአ ኣይግባኣን እዩ። ሕጂ እኳ ይደግምዋ ዶ ኣይመስለንን፣ ግን ቀደም ኣብዚ ናይ ክሊፓት ክሰርሑ ከለዉ ናይ ኣማርኛ ወይ ናይ ትግርኛ ገለስ ተኣቱ እያ። ንደቅና ንኡ ክሪኡ ከለዉ ብጣዕሚ እዮም ድስንብዱ። ዊች ክትኣቱ ደይግባኣ እያ። ከምኡ ዓይነት ብጣዕሚ ራፍ ድኾነ ምስሊ እዩ። እቲ ሓቂ ግን ንሳ እያ። የሱስ ከምኡ እዩ ተኸትኪቱ። እንታይ ክብለኩም ኢለ ግን ሜል ጊብሰን ከምኡ ምስ በልዎ ሓንቲ ፓወርፉል ነገር ግን ገይሩ እዩ ኣብታ ሙቪ። ትዝክርዋ እንድሕር ኮይንኩም ኣብታ ሙቪ ንኢዱ ክሽንክርዎ ከለዉ ንየሱስ ኢዱ ዝሕዝዎ ሰባት ኣለዉ። ይሕዝዎ እሞ ብምስማር ሽኡ ይሽንክርዎ። እታ ኢድ እቲ ዳይሬክተር ሜል ጊብሰን ናይ ገዛእ ርእሱ ኢድ እዩ ተጠቂሙላ። እንታይ ዝብል ዘሎ ሲ ኣነ ንኣኻትኩም ክወቅስ ኢለ ኣይኮንኩን፣ ኣነ እውን ሲ ኣብ መስቀል ንምውዓሉ ሲ ምኽንያት እየ። ስለዚ ነፍሲ ወከፍናስ ኣብ መስቀል ኢየሱስ ንኽውዕል ሲ ምኽንያት ኢና። ዋ ኣታ ክጭክኑ እናበልና ኣይኮንናን ነብል። ደዝሚ ብሰንከ ኢኻ፣ ብምኽንያተይ ኢኻ ኣብ መስቀል ውዒልካ ኣለ እዩ ክንብል ድግባኣና። ኢየሱስ ክርስቶስ ጎይታ እዩ። ኢየሱስ ድማ እምበኣርሲ ንኹሉ ሰብ ድማ እንታይ ገይሩ እዩ? ምህረት ገይሩ እዩ። ሰብ ክስቀ ከሎ ጽቡቕ ቃላት ኣይዛረብን እዩ። ከምዚ ዓይነት ቃላት ደይህዝ ሰብ እዩ። ኢንፋክት ብዛዕባ እቲ ኣብ መስቀል ኣሰቃቕላ እቲ the most ጭካነ ዘለዎ ሞት እንድዩ። እንታይ እዮም ዝብሉ መስለኩም? ብዙሕ እናተጻረፉ እዮም ኣብ መስቀል ዝስቀሉ ሰባት ድሞቱ። ደም ካብ ኣፎም ይወጽኡ፣ ጡፍ እንዳበሉ ናብ ትሕቲኦም እንዳተጻረፉ ገለ እዮም ድኸዱ። ኢየሱስ ግን ነዞም ዘሰቅይዎ ዘለውስ ዝገብርዎ ኣይፈልጡን እዮም እሞ ምህረት ግበረሎም ኢሉ። ኣብ ዕብራውያን 11 በዓል ሲምሶን ናይ እምነት ጀጋኑ ክዝርዘሩ ከለውስ ተዘርዚሮም ኣለዉ። ሲምሶን ኣብ መወዳእታ ክሓልፍ ከሎ ትዝክሩ ዲኹም? እንታይ ኢሉ ጸልዩ መስለኩም? ሓንቲ ጸሎት ጸልዩ። ብዛዕባ ዘኔ እንተ ኢሉ ሕነ ክፈዲ መታንሲ ኣምላኽ ሓይለይ ምለሰለይ፣ ከም እንደገና ዘክረኒ፣ ሕሰበኒ ኢሉ ጸልዩ። ሕነ ፈድዩ እዩ መይቱ ሓሊፉ እምበር ስለቶም ጸላእቱ መሃሮም ይቕረበሎም ገለመለ ኣይበለን ሲምሶን። ኤርምያስ እንተሪእናዮ ድማ ከመይ ዝኣመሰለ ነቢይ እዩ። ነዊሕ ዓመታት ክንበ ከሎስ ድሰምኦ ኣይረኸበን። ኢንፋክት እቲ በኸያይ ነቢይ እዩ ዝበሃል ኤርምያስ። ላመንት ገይሩ እዩ በቃ። ተነቢዩ፣ ተነቢዩ፣ ተነቢዩ ሲ ፍረ ኣይረኸበን፣ ኣይተመልስሉን። ኢንፋክት ጽቡቕን ኣይገበርዎን። እቲ ኣብ ክንዲ ሰናይ ሲ ኢሉ፣ ኣብ ክንዲ ሰናይ ዶ ይፍደ? ከምዚ ገይሮምኒ ገለ ኢሉስ ተዛረቦ ዘረባ ድገርመኩም እዩ። ኤርምያስ 18 ከምዚ ይብለና፣ ቁጽሪ 23፣ ኣታ እግዚኣብሔር፣ እቲ ክቐትሉኒ ኢሎም ዝሓለንዎ ምኽሪ ኩሉ ንስኻ ትፈልጦ ኢኻ። ኣበስኦም ይቕረ ኣይትበለሎም፣ ሓጢኣቶም ካብ ቅድሚ ገጽካ ኣይትደምስስ፣ ኣብ ቅድሜኻ ጻህ ይበሉ፣ ብመዓልቲ ቁጣኻ እውን ከምዚ ግበሮም ኢሉ እዩ ኸይዱ። ጉድጓድ ክኢቶምለይ እዮም፣ ከምዚ ገይሮምኒ እዮም። እምበኣር ንስኻ እውን ከምዚ ግበሮም። ብላዕሊ እውን እንተሪኢኹሞ፣ እቶም ኣንስቶም ኣዴታቶም መበለታት ይኹና፣ ደቆም ጻህ ይበሉ፣ ገለ እናበለ እዩ ከይዱ። ሰብሲ ገለ ክፍኣት፣ ገለ ኣይግባኣንን እዩ ዝብሎ ነገራት ክወርዶ ከሎሲ ሪቨንጅ ንምግባር፣ ከምቲ ዝተገብሮ ንምምላስ እዩ ዝሓስብ። የሱስ ግን እዚ ኩሉ እናተገብረ እንከሎስ የት ምህረት እናሓተተ እዩ ሓሊፉ። ዝገብርዎ ኣይፈልጡን እዮም እሞ ሓጢኣቶም ህደገሎም። ዝገብርዎ ስለ ዘይፈለጡ ሰባት ካብ ጊልት፣ ካብ ሓጢኣት ነፃ ይኾኑ ማለት ኣይኮነን። እቲ ፍርዲ ክቕንሰልካ ክእል ይኸውን። እቲ ዝገበርካዮ ግን ብዘይ ምፍላጥ ስለ ዝገበርካዮ ሲ በቃ ይድምሰሰልካ ዝብል የለን መጽሓፍ ቅዱስና ይኹን ኣብ ሕጊ። እቲ ዲግሪ ምሽ ፈርስት ዲግሪ ሰከንድ ዲግሪ ገለ እኮ ተባሂሉ ኣብ ሕጊ ከማን ሲ ከምኡ ተቐሚጡ። ኢንቴንሽናል ተጌርካዮ ትውስኽ፣ ኢንቴንሽናል ኣይገበርካዮን ስቲል በደል እዩ። ስለዚ እዚኦም ሰባት እዚኦም ዋላ ብዘይ ምፍላጥ እንተገበርዎ እውን ከምኡ ኢሉ እኮ ጠቒስዎ ኣሎ። ግን ምህረት የድልዮም ስለ ዝኾነስ ምህረት ግበረሎም ኢሉ። ጴጥሮስ ኣብቲ ግብረ ሃዋርያት ምዕራፍ 3 እቲ ሓንካስ እቲ ለማስ ዝነበረ ሰብኣይ ካልእ ንህበካ የለን ብስም የሱስ ክርስቶስ ተንስእ ምስ በልዎ ምስ ተንስአ ብዙሓት ሰባት ምስ ተኣከቡ ሽዑ ንብዙሓት ሰባት ምስ ተኣከቡ ዝሰበኾም ስብከት ኣብ ማእኸል ከምዚ ኢልዎ። ብዘይ ምፍላጥ እኳ እንተገበርዎ ግን ክንስሁ የድልዮም ነይሩ። እንታይ ኢልዎም መስለኩም? ሕጂ ድማ ኣሕዋተየ ኢልዎም፣ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርዎ እፈልጥ ኣለኹ። ብዘይ ምፍላጥ እዮም ገይሮሞ፣ ግና ጎይታ ምህረት ይሓተሎም ኣሎ። እቲ ብምህረት ሃብታም ዝኾነ ኢየሱስ ምህረት ይልምነሎም ኣሎ። እሱ እኮ ባዕሉ ምህረት ክህብ ድኽእል ኣምላኽ እኮ እዩ። ሓጢኣትካ ተሓዲጋትልካ ድበለ እኮ እዩ። ዳሕራይ እውን ክንሪኦ ኢና፣ ይህብ እኮ እዩ። ግን እዚኦም ነጺጎሞ ስለ ዘለውስ ነቦ ሓቲቱሎም። ዝገብርዎ ኣይፈልጡን እዮም እሞ ምህረት ግበረሎም ኢሎም። ሓደ ኣውግስቲን ዝበሃል ኣብ ራብዓይ ክፍለ ዘመን ከባቢ ዝነበረ ናይ ኣምላኽ ሰብ ከምዚ ኢሉ፣ ናብ ትግርኛ ክመልሳ ከለኹ ጽቡቕ ተመሊሰያ። ጸጋ ባዕሉ ሓጢኣተኛታት ናብኡ ክመጹ መታንሲ፣ ክምለሱ ክጽልዩ መታንሲ ጸልዩ ኢሉ። እቲ ብሉጽ ሓኪም ባዕሉስ ሕሙማት ናብኡ ክመጹ ክምለሱ መታንሲ ጸልዩ ኢሉ። ፈራዲ ኩሉስ ገበነኛታት ምሕረት ክረክቡ መታንሲ ጸልዩ ኢሉ። ሓደ ከምዚ ኢሉ፣ ከም ሓጢኣትናስ በቃ ክሳዕ ሰማይ በጺሑ፣ በደልናስ ክሳዕ ሰማይ በጺሑ እንተኢልናስ፣ ደይውዳእ ናይ እግዚኣብሔር ምህረት ድማ ክሳዕ ሰማይ ድበጽሐ ኣሎ። እንተተመሊስና ናብኡ፣ እንተ ምህረት እንተሓቲትናዮሲ፣ ዝምህር ኣምላኽሲ፣ ምህረት ክገብር ድፈቱ ኣምላኽሲ፣ ገና ከይሓተትናዮስ ሽዑ ኣብ መስቀል እናሞተ እንከሎስ ምህረት ሂቡ። እዚኣ ክብል እሞ ናብታ ካልኣይቲ ክሓልፍ እየ። ኣብ ህይወትና ድማ፣ ሕጂ ኣብ ንነብሮ ህይወት ድማ፣ እዚኣ ትምህረና ካልእ ነገርሲ፣ ምህረት እናገበርና ክንነብር መታን እዩ። ሓድሽ ኪዳን ኩሉ ተሪእኹሞ፣ ምህረት ግበሩ ክብል ከሎስ፣ ከምቲ ንስኻትኩም ምህረት እንደተገበረልኩም። መሓርቲ ምህረት ክረኽቡ እዮም እሞ ብፁዓን እዮም። ኣብዛ ምድሪ እዚኣ ክንነብር ከለና የሕዋተይ፣ ኣይኖ እዚኣ ክትሰብካ ቀላል እያ፣ ግን ክትነብራን ክትሓልፋን ከለኻ ከመይ ከም ትኸብድ ትርድኣኒ እያ። ላይፍ ብብዙሕ ዓይነት መንገዲ እናተጎዳእና፣ ልብና እናቆሰለ ገለ ኢና ንኸይድ። ግና ክርስትና ድማ ትንበር ከመይ እያ ተይልኩም፣ ሰማያትና ከይተዓጸወ፣ ምስ ጎይታ ብጽቡቕ ብደሓን ብዓወት ህይወትና ክንዛዘማ መታን ናይ ክርስትና መንገዲ ምህረት እናገበርካ እዩ። ፌር ኣይኮነን ገለ መለ ተይልካ፣ እወ ፌር ኣይኮነን። እታ ዘምጽኣ እውን እኮ ከምቲ ዝረኸብኩሞ ምህረት፣ ኢየሱስ ኣብ መስቀል ክውዕል ከሎ ፌር ኣይኮነን። ፌር ኣይነበረን ኢየሱስ ኣብ መስቀል ክውዕል። ንሕና ኢና ሓጢኣት ጌርና፣ ንሱ እዩ ግን ተቐጺዑ። ስለዚ ኩሉ ግዜ መጽሓፍ ቅዱስ ከምቲ ምህረት ዝተገብረልና እዩ ድሓተና። ህይወት ንሳ እያ። መቸም ሕጂ ኣብዚኣ ዘለና ላይፍ ሲ ብብዙሕ መንገዲ ምሂሩና ኣሎ ኢለ ይኣምን። ከምኡ እንዳኾንና ኢና ኸድና። ድማ ግልባጣውን ምርኣይ ጽቡቕ እዩ። ከምቲ ጴጥሮስ ዝበሎ፣ "ሸውዓተ ግዜ ሓወይ እንተበደለንስ ሸውዓተ ግዜ ዶ ክምህሮ?" ኢሉ። እወ፣ ሸውዓተ ግዜ እውን ንስኻ እውን ትብድሎ ኢኻ ድማ። ንሸውዓተ ግዜ ምሕረት ናባኻ ግበር ተተባሂልካስ ንኣኻ እውን እያ። እታ ሂሳብ ሲ ናብዝን ናብትን እያ። ግን ኩሉ ግዜ ክንጽብጽብ ንደሊ ሲ ናይ ገዛእ ርእስና ጥራይ። ከምቲ ንጉድኦ ንጎድእ ድማ ኢና። ከምቲ ንብደሎ ልብና ድሓዝን ንሕና እውን ድማ ንብድል ኢና። እታ መንገዲ እሞ ከመይ ከመይ ንንበር? ብምህረት። ገና ኣገልግሎት ዝጀመርኩሉ ግዜ ብዕድመ እውን ንእሽተይ ሓደ ሰብኣይ ነዊሕ ዓመት ግን እሱ ኣገልጊሉ። ካብ ዝርርብና ወፃኢስ ሓንቲ ዘረባ ተዛሪቡንስ ድሕሪ ዓመታት ተረዲኣትኒ። እንዳዕለልና ገለ ኣምቢሽነይ ገለ እቲ ኩሉ ክስታይ እንዳዕለልክዎ ብዛዕባ ቃል ኣምላኽ ገለ ገለ እንዳዕለልናስ ድንገት ካብቲ ዲስከሽን እናወፂኦስ ይርእየካ ኣለኹ ሙሴ ኢሉኒ። ነዊሕ መንገዲ ኣለካ ኣብዚ ኣገልግሎት ክጸልየልካ ኢሉኒ። ሕጂ ምንም ኣይኮንካን እንዲኻ፣ ግን ብብዙሕ ክትጉዳእ ኢኻ። ልብኻ ከይተሓዝ መታን ብዓወት ክትዛዝም ክጽልየልካ እየ ገለ ኢሉኒ። ኣውት ኦፍ እታ ዲስከሽንና እዩ። ተረኣኽዎ ግን ህይወት ከምኡ እዩ። ብዙሕ ነገራሲ ግድን ክትሓልፍ ኢኻ። ሚስኣንደርስታንድ ክትግበር ኢኻ። ዘይኮንካዮ እውን ክትበሃል ኢኻ። ብዙሕ ነገራሲ ይመጸካ ይኸውን እዩ። ህይወት እሲ እሳ እያ። ጸላኢ ድማ ክነግረኩም ዝዓበየ ንክርስትያን ኣሲሩ ዝሕዘሉ እዚኣ ኤርያ እያ። ምትንኻፍና ኣይተርፍን እዩ። ኦፌንስ ዘይተርፍ ነገር እዩ። ክርድን ኣቢሉ ክሕዘና ዝደሊ ግን ኣብዚ እዩ። በቃ እሳ እያ እታ መንገዲ። ምህረት ከይገበርካ ህይወት ኣይትቅጸልን እያ፣ ኣገልግሎት ኣይቅጸልን እዩ፣ ናብራ የለን የሕዋተይ። ከመይ ዓቕሚ ስኢነ? እወ ናብ መስቀል ንጥምት። እናቐተልዎ፣ ሚስማር እናኣተውሉ ከለዉ፣ እናወግእዎ ከለዉ፣ ንምትንፋስ ዓቕሉ ጸቢብዎ እናተንፈሰ እንከሎስ፣ ዝገብርዎ ኣይፈልጡን እዮም እሞ ምሕረት ግበረሎም ዝበለ ጎይታ እዩ ዘለና። የሱስ ጎይታ እዩ። የሱስ ጎይታ እዩ። የሕዋተይ፣ በዘን ቃላት እዚአን ከስተንትን ከለኹ፣ ሕጂ ኣብዚ ወፂኤ ክመጻደቐልኩም ኣይደልን። ንልበይ ክፍትሻ ከለኹስ፣ ኣብ ልበይ ብዝረኸብክዎስ ባዕለይ ኣይተሓጎስኩን። I was not happy። ከምዚ ናይ የሱስ ኣይበጻሕኩን። እሱ ግን ነቶም ዝቐትልዎ ዘለውስ ጽቡቖም እኮ እዩ ድምነ ደሎ። እቲ የሱስ ንዞም ንዝረግሙኹምሲ መርቑ ገለ ድበሎ እኮ ይገብራ እኮ እዩ ደሎ። ምትዕራቖም እኮ እዩ ድመነ ደሎ። መጽሓፍ ቅዱስ እኮ ነቦኻ ጸሊ፣ ነዴኻ ጸሊ ኣይብልን እዩ። ትፈልጡ ዲኹም? ንሓውኻ ጸሊ ገለ ኣይብልን እኮ እዩ። ንጸላእትኻ እዩ ዝብል። ነቦኻ ነዴኻ እሞ ትሕዙ ከም ትገብሮ ፈልጥ እዩ። ግን ነቶም ዘሳጉጉኹም፣ ነቶም ዝጸልኡኹም፣ ነቶም ዝረግሙኹም እዩ ዝብል። ኣብኡ ተበጺሕካ እዘን ኩለን ሲ እንታይ እያት እየን? ትሑዛት እየን። ኢየሱስ ጎይታ እዩ። ካልኣይ፣ ምስቲ ግዜ ክፈጥን። ካልኣይ ዘረባ ድማ እታ ቀዳመይቲ ምህረት እያ፣ እታ ካልኣይቲ ድማ ተስፋ እያ። እዛ ካልኣይቲ እንዳስተንተንኩዋ ኣብዚ ሰሙን እዚ ከመይ ከም ዝባረኸኒ ክነግረኩም ኣይክእልን። ብገዛእ ርእሳሲ ናይ ሙሉእ ናይ ሓንቲ ሰንበት ክትከውን ትኽእል እያ። እቲ ካልኣይ ዘረባ ኣብኡ ኣብ ሉቃስ ወንጌል ምዕራፍ 23 ነቲ ምስኡ ተሰቒሉ ዝነበረ ዝተዛረቦ እዩ። ሎሚ ኢልዎ የሱስ ክምልሰሉ ከሎ፣ ሎሚ ምሳይ ኣብ ገነት ክትከውን ኢኻ ብሓቂ እብለካ ኣለኹ ኢሉ። ምስኡ ዝተሰቕለ ነይሩ፣ ብየማኑን ብጸጋኑን ተሰቒሎም ኣለዉ። ከምቲ ኣንቶይ ዝበልኩኹም፣ ኢየሱስ ምስኡ ዝጸንሓሉ ግዜስ ክንደይ ሰዓታት ይኸውን? ምናልባት ሓሙስ ምሸት ኣምጺኦም ክኣስርዎ ከለውስ ኣብ ሓደ ማእሰርቲ ኣሲሮሞ እንተኾይኑ፣ ሜቢ 12 ሰዓት ገለ። ንግሆ ንመስቀል ክኸዱ ከለዉ ተተራኺቦም ድማ ሓጺር ሰዓታት። In any way፣ ተንዊሕኩሞሲ ካብ 12 ሰዓታት ድበልጽ ኣይኮነን። እዘን ናይ መወዳእታ 12 ኣወርስ ገለ ዝኸውን ናይ ህይወቱ ግዜ ግን ዕድል ረኺቡ ምሕረት ንኽቕበል፣ ታሪኩ ፍጻሜኡ ክልወጥ ዕድል ረኺቡ። ኢየሱስ ክርስቶስ ጎይታ እዩ። ኧረ ኢየሱስ ጎይታ እዩ። ኢየሱስ ጎይታ እዩ። ወንጌል ማቴዎስን ሉቃስን ክልቲኡ ጌርና ክነንብቦ ከለና፣ ኣብ ማቴዎስ ክልቲኦም ይጻረፉ ነይሮም እዩ ዝብል። ምኽንያቱ ብብዙሕ ቁጽሪ እዩ ዝገብሮ። ኣብ ሉቃስ እዩ እዚ ሰብ እዚ ንኣይ ኣብ መንግስትኻ ዘክረኒ እዩ ዝበለ። ሶ ፕሮባብሊ ክጅምር ከሎ፣ ኣብ መስቀል ክውዕል ከሎ መጀመርያስ እናተጻረፈ እዩ ጀሚርዎ ድኸውን። መወዳእታ ግን ናብ እምነት መጺኡ። ኩላትና ደይ ከምኡ ኣይነበርናን ዲና? ሓደ ግዜ ንካታዕ ኔርና፣ ሓደ ግዜ ንጻረፍ ኔርና፣ ሓደ ግዜ ንመስቀል ንጻረር ሰባት ኢና ኔርና። ድንገት ግን ሓደ መዓልቲ ግን ልብና ብርሃን መጺኡሉ፣ ምህረት ረኺብና፣ ታሪኽና ተለዊጡ፣ ነቲ ንነጽጎ ዝነበርና ወንጌል፣ ንነጽጎ ዝነበርና የሱስ ሲ ተቐቢልናዮ። የሱስ ጎይታ እዩ። እዚ ሰብኣይ እዚ ድማ ናይ መወዳእታ ጊዜኡ ሰዓታት ክተርፎ ከሎ ከመይ እድለኛ እዩ። He is lucky። ምህረት ረኺቡ ኣብ መወዳእታ ጊዜኡ። እንታይ ኢልዎ መስለኩም ንየሱስ? መጀመርያ ነቲ ገሲጽዎ። ኣንታ ኢልዎ፣ ኣነ ንስኻንሲ ብሓጢኣትና ኢና ኢልዎ። ሮም ዝፈረደትና ፍርድሲ ይግብኣና ኢልዎ። እንታይ ማለት እዩ? ሓጢኣተኝነቱ ይእመን። ሰብ ድህነት ክረክብ፣ ምህረት ክረክብ መታንሲ መጀመርያ ሓጢኣተኛ ምዃኑ ክእመን እዩ ዘለዎ። እዚ ሰብ እዚ ተኣሚኑ፣ ስማ ኣነ ንስኻን ብሓጢኣትና ኢና፣ ንሱ ጻድቕ ኢልዎ። ሽዑ ንየሱስ ሓንቲ ቃል እያ ዘወር ኢሉ ተዛሪቦ። የሱስ ኢልዎ፣ ንኣይ ግና ኣብ መንግስትኻ ሕሰበኒ ኢልዎ። የሱስ ድማ ሽኣን ንሽኣን ምልስ ኢሉስ እንታይ ኢልዎ መስለኩም? እብለካ ኣለኹ፣ ሎሚ ኣብ ገነት ምሳይ ክትከውን ኢኻ፣ ብሓቂ ብሓቂ እብለካ ኣለኹ፣ ሎሚ ምሸት ምሳይ ክትከውን ኢኻ። የሱስ ጎይታ እዩ። እዚ ሰብኣይ እዚ ከመይ ዓይነት ብርሃን እዩ በሪሁሉ መስለኩም? ዝሓለፈ ግዜ ፓስተር ዮናስ ብዛዕባ መንግስቲ ኣምላኽ ይምህረና ነይሩ ምሽ? መንግስትስ ንጉስ ክህልዎ ኣለዎ፣ መንግስትስ ግዝኣት ክህልዎ ኣለዎ፣ መንግስትስ ሕጊ ክህልዎ ኣለዎ ይብለና ነይሩ። የስ ሓቂ እዩ። እታ ኢንግሊሽ ወርድ እኮ ኪንግደም ትብል ተሪኢኹማሲ፣ ኪንግ ኤንድ ዶም ድማ ሂዝ ዶሚኒየን፣ እቲ ግዝኣት ናቱ ማለት እዩ። እምበኣር እዚ ሰብ እዚስ ንየሱስ ኣብ መስቀል ተሰቒሉ እንከሎስ እንታይ እዩ ዝብሎ ዘሎ መስለኩም? ኣብ መንግስትኻ፣ መንግስትስ ኣለካ፣ ኣብ መንግስትኻስ ሕሰበኒ ይብሎ። ኢየሱስ ጎይታ እዩ። ኣይተረዳእኩምን? ፕሩፍ ኣይደለየን። ድሕሪ ትንሳኤ፣ ድሕሪ ሰንበት ኣይኮነን። ንዝስቀል ዘሎ፣ ንዝስቀ ዘሎ ኢየሱስ ሲ መንግስቲ ከም ዘለዎ ፈሊጡስ ኣብ መንግስትኻ እባ ሕሰበኒ ኢልዎ። ኢየሱስ ክርስቶስ ጎይታ እዩ። ዝስቀ ዘሎ፣ ምስኡ ዝሳቀ ዘሎ፣ ዘባጭውሉ ዘለዉ፣ ክንደይ ነገራት ዝወርዶ ዘሎ ኢየሱስ መንግስቲ ከም ዘለዎ በሪሁሉ። ኣብ መንግስትኻ እባ ሕሰበኒ ኢልዎ። ንሱን ድማ ሎሚ ምሸት ኣብ ገነት ምሳይ ክትከውን ኢኻ። በዝን በትን ክትሓልፍ ኢኻ ኣይበሎን። እዛ ሓንቲ ምንሳሕካ፣ እዛ ሓንቲ ምእማንካሲ ሰማይ የእትያትካ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ንህቦ ተኾይንና ጽቡቅ ጌርና ክብሪ ንኣምላኽና ይኹን። እዚ ተስፋ እዚ ንኣይን ንኣኻትኩምን ብሓንቲ ምንሳሕ ኣትይዋ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ዮናስ ምስ ነገሮም ሰብ ነነዌ እንተ ብዝብል እዮም ጸልዮም። እንተ ምሕረት እንተገበረልና፣ ካብቲ ቁጥዓኡ እንተተመልሰ። ኣነ ንስኻትኩምን ግን ብእንተ ኣይኮነን። ንሱ ምሕረት ከም ዝገብር ኣጸቢቕና ንፈልጥ ኢና። ኢየሱስ ጎይታ እዩ። ንሳቶም ኣህዛብ እዮም እኮ ሰብ ነነዌ፣ ድፈልጥዎ ነገር ኣይነበሮምን። ሓንቲ ናይ ዮናስ ትንቢት እያ ትመልሶም ዘላ። ክመጹ ከለዉ ድማ ብእንተ መጺኦም ምሂርዎም ድማ። ኣነ ንስኻትኩምን ግን ሬስት ኣሹርድ፣ በቃ እዚ ጽኑዕ ቃል ኣሎና። ማንም ናብኡ ንዝመጽእ ዘበለ ኩሉሲ ማዕጹኡ ኣይዓጹን እዩ፣ ህቑኡ ኣይህቦን እዩ፣ ይከፍተሉ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ከምኡ ድማ ተቐቢሉና። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እዚ ሰብ እዚ ዘመኑ ኩሉ ሓጢኣተኛ፣ ዘመኑ ኩሉ ዓመፀኛ ሰብ እዩ ነይሩ። ኣብ ናይ መወዳእታ ሰዓት እምበኣር ግን ሕሰበኒ ኢሉስ ተሓሲቡ። እዛ መንግስቲ ሓጢኣተኛታት ዝእከቡላ መንግስቲ እያ። እንታይ ትገብርዋ? እዛ መንግስቲ እዚኣ ዘመኖም ሙሉእ ሲ ብዓመፅ ዋላ የሕሊፎም ሲ ኣብ መወዳእታ መሃረኒ እንተ ኢሎሞ እሱ መሃሪ ስለ ዝኾነስ ኖ ኖ ኣንታ እስኻስ እዝን እዝን ኢሉ ሲ ዝጸባጸብ ኣምላኽ ኣይኮነን። የእትዎም። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ጸጋ ከምኡ እያ። እንታይ ትገብርዋ? ኣብ ኢትዮጵያ እዞም ናይ ደርግ በዓል ስልጣናት ዝነበሩ ቀይ ሽብር ገለ ክንደይ ሰባት ዘጥፍኡ ሰባት ትፈልጡ ዲኹም? ብዙሓት ኣገልገልቲ ክዛረቡ ከለዉ ዝሰማዕኹሞ ዝነገሩኒ፣ ኣብ ቤት ማእሰርቲ ምስ ኣተዉስ ዳርጋ መብዛሕትኦም ናብ ጎይታ መጺኦም። ዘመኖም ኩሉ እኮ ክንደይ ነገራት ድገበሩ እዩ። ሓደ ኣገልጋሊ ዝነገረኒ ድማ ኪድ በለ እዩ። ባዕሉ መጽሓፍ ገለ ክጽሕፎ እዩ እሞ ሽኡ ተንብቦ ኢኹም። እጂ ግን ንእሽተይ ጥራይ ከብለልኩም ለዝዛረበሉ ድማ እዩ። ኣብ ኬንያ እዩ ዘገልግል ነይሩ፣ ኣብ ኣገልጋሊ እዩ። ፋክት ደይነግረኩም እንታይ ኣብዚ ነይሩ። ዶክተር ኣሳየኸኝ፣ ዶክተር ኣሳየኸኝ ኣብ ግዜ ደርግ ናብ ኬንያ ከይዱ ኣብ ኬንያ እዩ ዘገልግል ነይሩ። እና ልክዕ እቲ ናጽነት ክኸውን ወይ ድማ ኣብ ኢትዮጵያ ድማ ናይ መንግስቲ ለውጢ ክመጽእ ከሎስ ኣብ ኬንያ እዩ ነይሩ። ሕጂ ብዙሓት መጺኦም እዮም በዓል ስልጣናት ጠፊኦም ገለ ዘምለጡ። ሕጂ ንኣብነት ካብ ኣየር ሓይል ደብረ ዘይት ዝበሃል 50 ዝኾኑ ጀነራላት ኮነሬላት ገለ ሓንቲ ኣየር ወሲዶም ቀጥታ ናብ ናይሮቢ እዮም መጺኦም። ኣብ ሓደ ገዛ ተዋሂብዎም ይቕመጡ ነይሮም። እሱ ድማ he was a pastor ኣብ ናይሮቢ። ገለ ሰባት መጺኦም ዳሕራይ ናብ ቸርች ደሊናካ ኣለና ኢሎሞ። እንታይ እዩ ገለ ኢሎም፣ ከምዚ ዓይነት ሕጂ ይሕለዉ ስለ ዘለዉ ኣብ ሃይሊ ክስታይ ዝኾነ ቦታ UN ዝህልዎም ገለ ኣብኡ እዮም ተቐሚጦም ዘለዉ እና ክነዛረበካ ደሊና ኢሎሞ። ሕራይ ኢልዎም ከይዱ። ብዛዕባ ጎይታስ ንገረና ኢሎሞ። ሕጂ እዚኦም ኢሉኒ ብናይ ኮሚኒዝም ክስታይ ኣእምሮኦም ዘበለ ኣምላኽ የለን ድብሉ ክንደይ ነገራት ድማ ድገበሩ ሰባት እዮም። ካብኡ ሓደ ገገሊኦም ማለት እዩ ባዕላቶም ሲ ኣየር ሂዞም ከይዶም በዓል ሓውዜን ገለ ክጭፍጨፍ ከሎስ ክንደይ ቡምባታት ኣብ ህዝቢ ዘውረዱ እዮም። ባዕሉ ኣብኡ ድበልዎ እና እዚ ክነግርዎ ከለውስ በቲ ሓደ ዋ this people ህዝበይ ሲ ዘጥፍኡ እዮም። በቲ ሓደ ኸ እሱን ምህረት ረኺቡ ኣሎ። ስለዚ ክነግሮም ዘለዎ እንታይ እዩ? ምህረት ረኺብኩም፣ ካልእ ነገር የብሉ። ኣብ ሰሙን ክልተ ክልተ መዓልቲ እንዳኸድኩም ሂረዮም ኢሉ። መብዛሕትኦም ናብ ጎይታ መጺኦም። ክሳዕ ሕጂ ምስኡ ኣብቲ ዘለዎ ቦታ ኣብ ኣሜሪካ ገለስ ብጎይታ ኮይኖም ዘገልግሉ ሰባት ኣለዉ። ዘመኖም ኩሎም ከምዚ ዘሕለፉ ሰባት ሲ እንታይ ትገብርዋ? እዛ መንግስቲ ናይ ከምዚኣ ዓመፀኛ ዝነበረ ሰብኣይ ሲ ኣብ መወዳእታስ ብሓንቲ ቃል ዘክረኒ ምስ በላስ ተዘኪሩ። ኣምላክ ከማን ኣይኮነን። ኣምላክ ከማን ኣይኮነን። ኣምላክ ከማን ኣይኮነን። ንሕና እንተ ንኸውን ንኽንደይ ምሰጎግና ኔርና፣ ንኽንደይ ማዕጾ ማዕጸና ኔርና። ኣቤት ንሱ ግን ምሕረቱ ዓብዪ። ክብሪ ንኣምላኽና ይኹን። ኣቤት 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 ዘገርም ምህረት፣ ዘደንቕ ምህረት ዘለዎ ናይ ምህረት ደጊኡ ክፉት፣ ኢዱ ዝርጉሕ፣ ንዝመጸ ዓመፀኛ ዘበለ ኩሉስ ድቕበል እዩ። ኣብ መጽሓፍ ቅዱስና ክመልሰኩም፣ ደቂ ያዕቆብ ሲ ዓመፀኛ እዮም ማለት ኣብ ናይ ብገዛ ገዛ ተተሓሲቡ ሲ ከም ቤት ያዕቆብ መቸም ሲ ናይ ዓመፅ ናይ ሓጢኣት ጠርዚ ሲ ዝበፅሐስ ገዛ ኣሎ ድዩ ይደብል እዩ። ኣብ መጽሓፍ ቅዱስ ክተንብቦ ከለኹ በኹሪ ወዱ ስምዖን ናብ ዓራት ኣቦኡ ድደየበ እዩ። ሌዊን ስምዖንን ኪዳን ክንገብር መታን ተገዘሩ ገለ ኢሎም ሲ ዓዲ ብዓዲ ብምልእታ ሲ ዝቐተሉ ዝቐርደዱ ሰባት እዮም ብሰይፊ። ኣቦኦም ከማን ኣብ ዓራቱ ኣብ ሞት ዓራቱ ሲ እዛ ክፍዓቶም ሲ ዘኪሩስ ተዛሪቡላ ኣሎ። እቶም 10 ንዮሴፍ ደም ለኽዮም ጨርቁ ሲ ኣቦ ነብኡስ መጺኦም ጴጥሮስ ሲ ዮሴፍ መይቱ ኢሎም ሂቦም። ዮሴፍ ብሞት ወዱ ተንበርኪኹ። ተመሪሩ እኮ እዩ ኣሕሊፍዎ ዘመኑ። ኣብ ቅድሚ ፈርዖን ክቀርብ ከሎስ ዘመነይሲ ሓጻር ድማ መራር እያ ገለ ኢሉ ምሽ? ዝተመረረሉ ምኽንያት ሓደ እኮ ሞት ናይ ወዱ ዮሴፍ እዩ። እዚኦም ሰባት ከምዚ እንዳተመረረ ከሎስ ሓንቲ መዓልቲሲ እንታይ ቀተልናዮን እኮ ወይ ገለስ ኣይመጸቶምን። ኣብ መወዳእታ እግዚኣብሔር ባዕሉ ንዮሴፍ ክመልሶ ከሎ እዩ ናብ ሲኦል ወርድ እየ ዝበለ። በቃ ከምዚ ኢለስ ብሞት ዮሴፍ እዩ። ዮሴፍ ምስ ተመልሰ እዩ ድማ መንፈሱ ዝተሓደሰ። ብኸምዚ ተሰቅዩ ሓሊፉ። ጨካናት እዮም። ይሁዳ ትእማር እታ ሰይቲ ወዱ ከይህባ ንሺላሲ ናብ ገዛኣ ምስ ኣፋነዋ፣ እሳ ድማ ሰበይቱ ምስ ሞተት ሓንቲ ኣመንዝራ መሲላቶ ኣብ መንገዲ ጸኒሓቶስ ኣትዩ። ዳሕራይ ትእማር ጠኒሳ ምስ በልዎስ እንታይ ኢሉ መስለኩም ፈሪድዋ? ብሓዊ ኣንድድዋ ኢሉ። ጨካን እዩ። እንታይ ክብለኩም ደልየስ፣ ደቂ ያዕቆብ ከምዚ እዮም። Guess what? ራእይ ክተንብቡ ከለኹም ኣነ ገርመኒ። ሓዳሽ የሩሳሌም ይርኢ ኣለኹ ኢሉ ዮሃንስ። እዛ ከተማ የሩሳሌም 12 ደጌታት ኣለዎ ኢሉ። ኣብዘን 12 ደጌታት ድማ ስም ደቂ ያዕቆብ ተጻሒፉ ኣሎ። ክንኣቱ ከለናሲ ብናይ ደገ ስምዖን ክንኣቱ ኢና። ብናይቲ ከተማ ሙሉ ዝቐተለ ሌዊ ብኡ ክንኣቱ ኢና። እዛ መንግስቲ እዚኣ እንታይ ክትገብርዋ? ንዓመፀኛታት ንሓጢኣተኛታት ይቕረ እናበለትሲ ውሉዳ ትገብር፣ ዜግነት ትህብ መንግስቲ እያ፣ ጽድቂ ትህብ መንግስቲ እያ። ሓጢኣቱ ዝተደምሰሰሉ ይቕረ ዝተባህለሉ ንመወዳእታ ነዚ ጎይታ እዚ ክብሪ ይሃቦ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ቅጽል። ብኣርሲ ኢየሱስ ክስቀል ከሎ ሰለስተ ሰባት እዮም ተሰቒሎም። እቲ ሓደ ብኸምዚኣ መንገዲ ዘክረኒ ኢሉስ ተዘኪሩ ፍጻሜኡ ኣጸቢቑ። ካብዛ ኢየሱስ ሎም ምሸት ኣብ ገነት ምሳይ ክትከውን ኢኻ ካብ ዝበሎ ቁሩብ ሰዓታት እኮ ጸኒሑ ኣሎ እናተሰቀየ ኣብ መስቀል ከሎ፣ ንዘለኣለም ግን ናብ ዕረፍቱ ኣትዩ። እቲ ሓደ ግን ካብ ስቅያት ናብ ስቅያት ከይዱ ነጺጉ፣ ናይ ምሕረት እድል ናይ ንስሓ እድል ተኸፊቱሉ ከሎ ነጺጉ ንየሱስ ብኣ ገይሩ ካብ ስቅያት ናብ ስቅያቱ ናብ ናይ ዘለኣለም ስቅያት ከይዱ። ኢየሱስ ድማ ኣብ መስቀል እናተሰቕለ እንከሎስ እናተሰቀየ እዩ፣ ግና ምህረት ይገብር፣ ስርሑ ድማ ይሰርሕ፣ የእቱ ናብ መንግስቱስ ሰባት የእቱ። ክብሪ ንኣምላኽና ይኹን። ሳልሳይ ንማርያምን፣ ማርያም ኣይብሎን እዩ፣ ኢንፋክት ንዮሃንስ እውን ኣይብሎን እዩ፣ ግን ንማርያምን ንኢየሱስን እዩ። ንዮሃንስ እንተዘርበ ዘረባ እዩ። ዮሃንስ ወንጌል ምዕራፍ 19 26 27 ኣለና። የሱስ ነዲኡን ነቲ ዘፍቅሮ ወደ መዝሙር እውን ኣብ ጥቓ ደው ኢሉ ምስ ረኣየ፣ ነዲኡ ኣቲ ሰበይቲ እንሆ ወድኺ በላ፣ ነቲ ወዲ መዝሙር ከኣ እንሆ ኣዴኻ በሎ። እቲ ወደ መዝሙር ዝብሎ ዘሎ ዮሃንስ እዩ። እቲ ወደ መዝሙሩን ካብ ሽኡ ጀሚሩ ናብ ቤቱ ወሰዳ ይብለና። ይቕሬታ፣ እዛ ግዜ እዚኣ ንማርያም ኣዝዩ ከቢድ ግዜ እዩ። ዘዕበየቶ የሱስ ድሕሪ 33 ዓመት እናረኣየቶስ ኣብ መስቀል ውዒሉ። ከምቲ ኣብ ሉቃስ ወንጌል ጅምር ከብል ከሎ ስምዖን ዝተነበዮ ሰይፊ ብውሽጢ ሓሊፉ። የሱስ ኣንቶይ ጠቕስ ኣቢለልኩም ነይረ። እታ ኣብ ናይን ዝነበረት መበለት ደንጊጹላ እኮ ንቀብሪ እዮም ዝኸዱ ነይሩ፣ ሬሳ ተሰኪሞም። ነቲ ሬሳ ተንክዩ ኣተንስዩ ንወድኺ ኢሉ መሊሱላ እዩ። ኣብዛ ግዜ እዚኣ ግን ንማርያም ምንም ክገብራ ኣይክእልን እዩ። እቲ ትንቢት ክፍጸም ኣለዎ፣ ንሱ እውን ክሓልፍ ኣለዎ በዛ መንገዲ እዚኣ። እሳ እውን እታ ቃል እቲኣ ብኣ ክሓልፍ ኣለዎ። ምኽንያቱ የሱስ ምምጽኡ ነዚኣ ስለ ዝኾነ ክፍጽሞ ስለ ዘለዎ። ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። የሕዋቱ ኣብዚ ግዜ እዚ ናብኡ ኣይመጹን፣ ናብ እምነት ኣይመጹን። ቀዳማይ ቆሮንቶስ ምዕራፍ 15 እዩ። በዓል ያዕቆብ ድሕሪ ትንሳኤ እዮም ኣሚኖም። ስለዚ ኣብዛ ትሕቲ መስቀልሲ ኣይተረኽቡን። ካብ ሓደ ወደ መዝሙሩ ዮሃንስ እዩ ተረኺቡ። ንማርያም ድማ እምበኣርሲ ንሄለ ወድኺ ንሄለት ድማ ኣዴኻ ኢሉሲ ንማርያም ሂዝዋ ከም ዝኸይድ ድገብሮ። ኣብዚኣ ሓንቲ ትገርም ነገር ክብለኩሞ ክንሓልፍ ኢና። የሱስ ንዓለም ኩሉ እናደሓነ እንከሎ፣ ንኹሉ ሰብ ይቕሬታ እናሃበ፣ እዚ ዓቢ ሚሽን እናፈጸመ እንከሎስ፣ የት ድማ ኣይገርመኩምን? ነዲኡ ድማ ቴክ ኬር ይገብር። ንሄለ ወድኺ፣ ንሄለት ኣዴኻ ይብል። ሓደ ሓደ ግዜ እንታይ ንኸውን መስለኩም? ዓቢ ስራሕ እናሰራሕና ነቶም ኣብ ጎንና ዘለዉ ግን ንርስዕ። ንሰበይትና ንርስዕ፣ ንደቅና ንርስዕ፣ ንሰብኣይና ንርስዕ። ኣብዚ ዓቢ ነገር ንገብር ደለና እዩ ድመስለና፣ ግን ብጎኒ ግን ገለ ነገር ድማ ሚስ ንገብር፣ ነጥፍእ። የሱስ ግን ኣይገርመኩምን? ንኹሉ እናገበረ እንከሎስ ድማ ነዲኡ ድማ ፕራክቲካሊ ድግበር ነገር እታ ቃል ራእይዋ። ካብ ሽኡ ጀሚሩ ናብ ቤቱ ወሰዳ እዩ ዝብል። ክሃልየልኪ፣ ኣቦ ክሃልየልኪ እዩ ገለ ብዝብል ገለ ደይኮነስ ፕራክቲካል ምሕላይ እዩ ገይሩላ። ፕራክቲካል ነገራት እዩ ገይሩላ። ዝስቀ ሰብ ኣቴንድ ክትገብሮ፣ ስቓይካ ይርድኣኒ እዩ ክትብሎ፣ ብዛዕባ ስቃዩ ክተዛርቦ፣ ክትርድኣሉ፣ ገለ ክትገብር እዩ ናቹራሊ ዝደሊ። የሱስ ግን እናተሰቀየ እንከሎ ባዕሉሲ ደሙ እናፍሰሰ እናተሰቀየ ሓልዮት ይገብር። ስለ ኣዲኡስ ሓልዮት የርኢ። ኣብ ፊልጲ ምዕራፍ 2 ሓደ ኤጳፍሮዲጦስ ድበሃል ሰብኣይ ካብ ፊልጲ ናብ ሮም ድለኣኽዎ ነይሩ። ገንዘብ ሂቦ ጳውሎስ ኣብ ሮም ስለ ዝተኣስረ ክድግፎ፣ ንጳውሎስ ከገልግሎ ተዋሂቡ፣ ሂቦም ልኢኾሞ፣ እቲ ልኡኩም ድብሎ ማለት እዩ። መጺኡ። ኣብኡ ምስ መጸ ሓሚሙ። ኣብ መወዳእታ እግዚኣብሔር የሕውይዎ። ንኡ ጥራይ ኣይኮነን፣ ሓዘን ኣብ ልዕሊ ሓዘን ከይድረበኒ መታን ንኣይ እውን እግዚኣብሔር ምህረት ገይሩለይ ኢሉ። ሕጂ ምስ ሓወየ ናብ ፊልጲ ይመልሶ ጳውሎስ። ኣብኣ ግን ሓንቲ ተገርም ዘረባ ኣላ። ኤጳፍሮዲጦስ ኣብኡ ኣብ ዝሓመመሉ ግዜስ፣ እሱ ሓሚሙ እንከሎስ ብዛዕባ ህማሙ ዶ ኣይኮነስ ድሓስብ? ብዛዕባ ህማሙስ ኢሉ፣ ንስኻትኩም ስለ ዝሰማዕኹምሲ ኣዝዩ ጉህዩ ኣሎ ኢሉ። ስቅያቱ ዶ ኣይኮነስ ናይ ካልኦት፣ ንኣይሲ ይሓስቡለይ ኣለዉ፣ ይጭነቁለይ ኣለዉ ኢሉሲ ብዛዕባኦም መሊሱሲ ይጉሂ። የሱስ እምበኣርሲ ኣብ ማእኸል ስቅያቱስ ንኻልኦት ድማ ሓልዮት ይገብር። ራብዓይ፣ ብታ ሰይቲ ሰዓት ዝበላ እያ፣ እጅት ኣብታ ሰይቲ ሰዓት፣ እታ መወዳእታ እናቐረበት ከላ እያ፣ ካብዚኣ ንንዮ ዘለዉ፣ ድሕሪ እቲ ጸልማት፣ መወዳእታ ዝተዛረቦ ዘረባ እዩ። ብዓቢ ድምፂ ጨዲሩ ይብለና፣ ኤሎሄ፣ ኤሎሄ፣ ላማ ሰበቕታኒ፣ ኣምላኸይ፣ ኣምላኸይ፣ ስለምንታይ ሓደግካኒ ኢሉ። የሱስ ኣብ መስቀል ክውዕል ከሎስ፣ ሓጢኣት ነፍሲ ወከፍና ስለ ዝተሰከመ፣ ኣበሳ ኩላትና፣ ሓጢኣት ኩላትና ኣብኡ ስለ ዘውደቆ፣ ካልኣይ ቆሮንቶስ ምዕራፍ 5 ክተንብቡ ከለኹም እኮ ኣብ መስቀል ክስቀል ከሎ ንሱ ሓጢኣት ኮነ እዩ ዝብሎ። ፈጺሙ ሓጢኣት ገይሩ ደይፈልጥ እቲ ጻድቕ፣ እቲ ቅዱስ ሓጢኣት ኮይኑ። ሓጢኣት ነፍሲ ወከፍና ስለ ተሰከመ፣ ፍርዲ ንሕና ክንቅበሎ ዝግባእ ቁጥዓ ናይ ኣምላኽ ኣብ ልዕሊኡ መጺኡ። ኣምላኸይ ስለምንታይ ሓደግካኒ ኢሉ። ኣምላኽ ዶ ይሓድግ እዩ? ባዕሉ እኮ ጎይታ ኣይሓድገኩምን እዩ፣ ኣይሓድገንን እዩ፣ እሱ ምሳይ ኣሎ ኩሉ ግዜ እንዳበለ እኮ ተስፋታት ደሃበ እዩ። እዛ ሰዓት እዚኣ ግን እቲ ቅዱስ፣ እቲ ንጹህ፣ ሓጢኣት ነፍሲ ወከፍና ስለ ተሰከመስ፣ ኣምላኸይ፣ ኣምላኸይ ስለምንታይ ሓደግካኒ ኢሉ። መስቀል ክልተ ገጽ እያ ተርእየና መቸም። ኣብ መስቀል ፍቕሪ ንርኢ። ኣብ መስቀል ድማ ናይ እግዚኣብሔር ጽድቂ፣ ናይ እግዚኣብሔር ቅድስና ንርኢ። ኢየሱስ ናብ መስቀል ዘምጽኦ ፍቕሪ ጥራይ ኣይኮነን። ጽድቂ ናይ ኣምላኽ ድማ ዲማንድ ስለ ዝገበረ እዩ። ቅድስና ናይ ኣምላኽሲ ምስ ሓጢኣት ርክብ ስለ ዘይብሉስ፣ ሓጢኣትሲ ኣብ መስቀል እንታይ ክግበር ነይርዎ? ክቅጻዕ፣ ንሓጢኣትሲ ዋጋ ክክፈል ነይርዎ። ስለዚ ጎይታና ኢየሱስ ክርስቶስ ኣብ መስቀል ኣነን ንስኻትኩምን ክንከፍሎ ዝግባእ ዋጋስ ከፊልዎ። ኣምላኸይ ኣምላኸይ ስለምንታይ ሓደግካኒ ኢሉ። የሱስ ከምቶም ኩሎም ዝስቀሉ እዩ ፊዚካሊ ተሰቒሉ። እቲ ምሽማር፣ እቲ መቅጻዕቲ፣ እቲ ኣብቲ ፊዚካል ዝመጽኦ ዘበለ ኩሉ ሲ፣ እቶም ብመስቀል ተሰቕሉ ዘበሉ ኩላቶም ሲ ብኡ ሓሊፎም እዮም። ግን ናይ የሱስ ህልፍ ድበለ ድገብሮ ሓጢኣት ነፍሲ ወከፍና ተሰኪሙ፣ ፍርድን ቁጥዓን ናይ ኣምላኽ ሲ ኣብ ልዕሊኡ ወሪዱ እዩ። ኣምላኸይ ንምንታይ ሓደግካኒ ኢሉ እዩ። እዚኣ ኣንበረብል ዝኾነ ስቅያት እዩ። ኢንፋክት ሓደ ጸሓፋይ እንታይ ኢሉ መስለኩም? ኣይ ዶንት ቲንክ ኢሉ፣ እቲ ፊዚካሊ ምስማር ገለሲ ዝተረድኦም ኣይመስለንን ኢሉ። ምኽንያቱ እቲ ናይ ሓጢኣትና ምስካም፣ እቲ ብሰንኪ ሓጢኣትና ዝመጸ ፍርድሲ ኣንበረብል ስለ ዝኾነሲ፣ ነዝስ ሕልፍ ድበሎ እዩ። እታ ክስታይ እኮ ትርድእዋ፣ ገና ካብ ሓሙስ ምሸት ጀሚሩ እዩ ከይዱ ኣብ ጌተሰማኔ ሰለስተ ግዜ እዛ ጽዋእ ካባይ ትሕለፍ ክብል፣ ደም ክሳዕ ጠብ ዘብሎ ክጽሊ ከሎ እኮ ናይቲ ሓጢኣት ናይ ምስካም እታ ጽዋእ እቲኣ፣ እቲ ፍርዲ እቲ እዩ ከምኡ ደግበሮ እምበር ፊዚካሊ እኮ ዝተንከፎ የለን በታ ግዜ እቲኣ። ማክሲመም እምበኣርሲ ኣብ መስቀል ምስ ወዓለ፣ ከምቲ ኣብ ኢሳይያስ 54 ድብሎ፣ ንቑሩብ ግዜ ሓዲግዎ ንሱ። ክብሪ ንኣምላኽና ይኹን። ሓሙሻይ ክንዛዝም። ሓሙሻይ ንኹሉ ሰብ ዝተዛረባ እያ። ሓሙሻይን ሻዱሻይን ኣብ ዮሃንስ 19 ኣሎና፣ ቁጽሪ 28። ድሕሪ እዚ የሱስ ከኣ ኩሉ ከም ተፈጸመ ፈሊጡ፣ እቲ ጽሑፍ ምእንቲ ክፍጸም ጸማእኹ በለ ይብለና። ጸማእኹ ኢሉ። መዝሙር 22 ከም ኢሳይያስ 53 ናይ መስቀል ምዕራፍ እያ። መዝሙር 22 ቁጽሪ 1 ጅምር ከብል እዛ ኣንቶይ ዝበልኩኹም፣ ኣምላኸይ ኣምላኸይ ስለምንታይ ሓደግካኒ ትብል ዳዊት ኣብኣ ጽሒፍዋ ኣሎ። ውድድ ኢልኩም ቁጽሪ 15 እንተሪኢኹም እውን እዛ ጸሚኤ ዝበላ ትንሃገይሲ ጠቢቑ ዝብል ቃል ኣብኡ ትረኽቡ ኢኹም። እዚ ቃል እዚ ክፍጸም መታንሲ ንሱ ጸሚኡ። ሕሰብዎ። እቲ ካብ ብሉይ ኪዳን ጀሚሩ፣ ካብ ኢሳይያስ 55 ቁጽሪ 1 ጀሚሩ ሲ፣ ኣቱም ጽሙኣት ኩልኻትኩም ናባይ ንዑ ዝበለ የሱስ፣ ኣነ ካብ ዝህቦ ማይ ድሰትሲ ንዘለዓለም ኣይጸምእን እዩ ዝበለ የሱስ፣ ብኣይ ዝኣምንሲ ካብ ከብዱ ሩባታት ማይ ህይወት ክውሕዝ እዩ ዝበለ የሱስ ሲ፣ ፈጣሪ ኩሉ ማያት ንሱ ባዕሉ ነቲ ማይ ጸሚእዎ። ዋይ ተይልና ከምቲ ናይ ላዕሊ እያ። መታን ንሕና እዚ ህይወት እዚ ብዝተትረፍረፈ መንገዲ ክንረኽቦ መታን። ዝጸምአ ኸኣ ይምጻእ፣ ዝደለየ እውን ማይ ህይወት ብኸምኡ ይውሰድ ይብለና ራእይ ዮሃንስ 22:17። ሻድሻይ፣ ክልተ ኣለዋና፣ ሰዓተይ ክውድእ መታን። ሻድሻይ ድማ ኣብኣ ኣብ ዮሃንስ 19 ኢና ንረኽባ፣ ተፈጸመ እትብል ቃል እያ። ተፈጸመ። ተለስታይ እትብል ናይ ግሪክ ቃል እያ። ፔይድ ፉሊ፣ ተፈጸመ። እንታይ ኢሉ መስለኩም ሓደ ሰብ? ብዙሕ ነገራት ዝሓዘት ሓንቲ ቃል ብቕድሚኣ ኮነ ብድሕሪኣስ ኣይተዘርበን ኢሉ። እዛ ሓንቲ ቃል እዚኣሲ ብዙሕ ነገርሲ ዝሓዘት ዝሓዘለት ቃል እያ። ኤ.ደብሊው ፒንክ ዝበሃል ሰብኣይ ከምዚ ኢሉ፣ ዘለኣለም የድሊ ነዛ ቃል እዚኣስ ክትግለጸልካን ክትርድኣን፣ እታ ተፈጸመ ትብል ቃል ክትርድኣ መታን። ማቲው ሄነሪ ዝበሃል ድማ ኮመንታሪ ዝጽሕፍ ትፈልጥዎ ኢኹም። ነዛ ቴሌስታይ the most comprehensive and comfortable ቃል ኢሉ። እዛ ቃል እዚኣ ቴሌስታይ ከምዚ እዚ ሰብ እዚ ዝበሎሲ ንዘለኣለም ተድልየና። ናይዛ ቃል እዚኣ ብርሃንሲ ንዘለኣለም እንዳተረዳእና ንኸይድ ቃል እያ። The most powerful ቃል። የሱስ ኣብ መስቀል እንታይ ኢሉስ? ተፈጸመ። እንታይ ተፈጺሙ? ንኣይን ንኣኻትኩምን ናይ ምትዕራቕ ስራሕ፣ ከም እንደገና ምስ ገዛእ ርእሱ ንምትዕራቕ ናይ ድሕነት ስራሕ፣ ጎይታ ኢየሱስ ክርስቶስ ንኹሉ እንታይ ገይርዎ? ፈጺምዎ። ተፈጸመ። ኢንፋክት እታ ቃል እቲኣ ዝጥቀሙላ ፔይድ፣ ገለ ነገር ምስ ገዛእኻ ምሽ ኣብዚ ዓዲ ሕጂ ፔይድ ተባሂሉ ማሕተም ይግበረሉ። መጀመርያ እቲ ኢንቮይስ ይወሃበካ፣ ምስ ከፈልካ ኩሉ ምስ ወዳእኻ ድማ ሓንቲ ማሕተም ይግበረላ እዩ፣ ፔይድ ዝብል። የሕዋተይ፣ የሱስ እንታይ ኢሉ መስለኩም? ተፈጺሙ። ስኻ ትፍጽሞ፣ ሕጂ ትውስኸሉ ነገርሲ የለን። ብምልእታሲ ዝተወድአ ናይ መስቀል ነገር ኮይና ረኺብና። ተፈጸመ። ኣረ ኢየሱስ ጎይታ እዩ። ተፈጸመ። ንዓኻ ናብ ኣምላኽ ንምትዕራቕ፣ ናብ ኣቦ ንምእታው፣ ሃሌሉያ፣ ከም እንደገና ምስኡ ንምንባር፣ ምስኡ ንምዃን፣ እዚ ህይወት እዚ ንምርካብ፣ እዚ ድሕነት እዚ ንምርካብሲ ኢየሱስ ኣብ መስቀል እንታይ ገይርዎ? ፈጺሙ። ፈጺሙ። ሰብ ብባህሪኡ ገለ ነገርሲ ዝገበሮ እዩ ደስ ድብሎ፣ ኮንትሪቢዩት ክገብር ኣለዎ። ስቕ ኢሉሲ ክቕበል ደስ ኣይብሎን እዩ። ኣይትግበር እኮ ብጣዕሚ ከባድ እያ ንሰብ፣ ትፈልጡ ዲኹም? ስቕ በል፣ ስቕ በል እኮ እያ እታ ብኩሉ ህይወት ረኣይዋ፣ ትኸብደና ስቕ በል። ካብ እንስሳ ኩሉ ደይህምብስ መን እዩ? ሰብ ጥራይ እኮ እዩ። ኩሉ እንስሳ ዘበለ ምሕምባስ ይኽእል እዩ። ሓደ ክሕምብስ ዘይክእል ሰብ እዩ። ንምንታይ ተልኩምን ኮንትሮል ይደሊ እዩ። ስቕ ምባል፣ ስቕ ተልካ እኮ ኣብቲ ባሕሪ ተደቂስካ እኮ ምንም ኣይትኸውን ኢኻ። ግን ከምኡ ኣይንደልን ኢና፣ ገለ ክንገብር ኣለና። ኣብዚ ዊንተር ክንዝውር ከለና ሸተት ሸተት ገለ ተይላ ክስታይካስ ስቕ በላ ኣብሎኻ። እታ ትኸብድ ድማ እሰ ከመይ ጌርካ ስቕ ትብል? ሸተት ክትብል፣ ንስኻ እውን ከምዚ ክትብል ገለ ድበለጸ ነገር ኢኻ ተምጽእ። ንምድሓንከ እንታይ ተባሂልና መስለኩም? ምንም ስቕ። ገለ ክገብር እምበር፣ ኖ፣ ኖ፣ ምንም ትገብሮ ነገር የብልካን። ኢየሱስ ኣብ መስቀል ተፈጸመ ኢሉ። ኢየሱስ ጎይታ እዩ። ተፈጸመ። ኧረ ተፈጸመ፣ ተፈጸመ። ገለባ ክገብር ክሕግዞ እባ፣ ኖ፣ ኖ፣ ትሕግዞ የብልካ፣ ትድግፎ የብልካ፣ ስቕ ኢልካ በጥ በል። ተፈጸመ፣ ተፈጸመ። ሃይማኖት ኩሉ ሕማቅ ግበር ሃይማኖት ድብል ኣነ ሰሚዐ ኣይፈልጥን። ኣብ ዓለም ዘሎ ኩሉ ሃይማኖታት ኣምጽዎ ድላይኩም ኩሉ ግበር እዩ። ጌርካ፣ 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 ጌርካ ኸ ኣብ መወዳእታ እቲ ዝገበርካዮ ክረአ እዩ። ጽቡቅካ ተበዚሑ ጽቡቕ መፈጸምታ ክትረክብ ኢኻ። እቲ ጽቡቕካ ውሕድ፣ ክፉእካ ድማ ግን ተበዚሑ ግን እንታይ ክትረክብ ኢኻ? መወዳእታኻ ጽቡቕ ከይከውን ይኽእል። እቲ ኣብ መስቀል ተሰቕለ እንታይ ጽቡቕ ነይርዎ? ኣብ መንግስትኻስ ዘክረኒ ኢሉስ፣ ሎሚ ምሸት ኣብ ገነት ክትከውን ኢኻ ኢልዎ። ክርስትና ፍልልዩ እዚ እዩ የሕዋተይ። ጽቡቕ ግበር እዩ ኩሉ። እወ፣ ጽቡቕ ግበር እዩ ክርስትና እውን። ግን ብኸመይ እያ ትጅመር መስለኩም? ተፈጸመ። ትገብሮ ነገር የብልካን። It is done። ኩሉ ኢየሱስ ሲ ፈጺሙልካ እዩ ብዝብል እዩ ዝጅመር። ኢየሱስ ጎይታ እዩ። ተፈጸመ። ተፈጸመ። ናይ መወዳእታ ሻበይቲ ቃሉ ኣብ መስቀል ተዛረባ እዚኣ እያ። ኣብ ሉቃስ 23:46 ንረኽባ። የሱስ ብዓብዪ ድምፂ ይብለና፣ "ኣቦይ፣ ንነፍሰይ ኣብ ኢድካ ኣማዕቁባ ኣለኹ" ኢሉ ጨረ። 6 ሰዓታት ዝኣክል ኣብ መስቀል ጸኒሑስ ዓቢ ድምፂ ከውፅእ ክኢሉ የሱስ። ብዓቢ ድምፂ ጨሪሑ ኣቦይ ኢሉ፣ ነፍሰይ እንታይ ግበራ? ኣብ ኢድካ የማዕቁባ ኣለኹ ኢሉ። እንተወይ ኣምላኸይ ስለምንታይ ኣሕደግካኒ ኢሉ ነይሩ ምሽ? መወዳእታ ግን ኣቦይ ኣብ ኢድካ ነፍሰይ የማዕቁባ ኣለኹ። የሱስ ማንም ንነፍሱ ዝወሰደሉ የለን፣ ባዕሉ እዩ ሂብዋ። ነዚዩ እኮ እቲ ሓለቓ ሚእትን እቶም ወተሃደራትን ክመፁ ከለዉ ካልኦት ስለ ዘይሞቱ እንታይ ገይሮሞም? ዓጽሞም ሴሮም። የሱስ ግን ብዓቢ ድምፂ ጨዲሩ ባዕሉ ነፍሱ ናብ ኣምላኽ ኣማዕቂብዋ። ማንም ዝወሰደሉ የለን። እቲ ሓለቓ ሚእትን እቶም ወተሃደራትን ሓደ ምክንያቶም፣ "ዝስ ብሓቂ ወዲ ኣምላኽ እዩ ነይሩ፣ ዝስ ጻድቕ እዩ ነይሩ" ኢሎም ክብሪ ክህብ ዝገበሮሲ፣ ድሕሪ 6 ሰዓታት ኣብ መስቀል ምጽናሕ ብዓቢ ድምፂ ምጭዳር ዝበሃል ነገርሲ የለን፣ ሪኦም ኣይፈልጡን እዮም። ካበይ ክመጽእ ሓይሊ? ኣብ መስቀል ምሟት እቲ ዝዓበየ ዘኽብዶ ነገርሲ ናይ ትንፋስ ጉዳይ እዩ ኣሕዋተይ። ኣብ ምስማር ምስ ተሰቐልካ፣ እተን ሰለስተ ምስማራት ወጢሮም ምስ ሓዙኻ፣ ክትንፍስ ከቢድ እዩ። ክትንፍስ ዝገብረካ በይኑ ተይልኩም፣ ኣብ እግርኻ ብዘሎ ሓይሊ ተጠቂምካ፣ እንዳጎድኣካ ዋላ እንተኾነ ግን ክትንፍስ ትፍትን ማለት እዩ። እግርኻ ትደፍእ። ምሟት ምስ ኣበዩ ነዊሕ ሰዓታት፣ ሰምታይምስ እውን መዓልታት ምስ ጸንሑ፣ ክሞቱ ሎም መታን ኣብ መወዳእታ ዝገብርዎ ነገር ኣጽሞም እዮም ዝሰብርዎ። እቲ ኣጽሚ ናይ እግሪ ምስ ተሰብረስ ድድግፍ ስለ ዘየለ ሳፎኬት ይኾኑ እሞ ይሓልፉ። የሱስ ግን ምስባር ኣየድልዮን። ባዕሉ ነፍሱ ነብኡስ ኣማዕቂብዋ። የሱስ ጎይታ እዩ። ተፈጸመ ኢሉ ነገርና ዝፈጸመ ዝወደአ የሱስ ንዘለኣለም ብሩኽ ይኹን። ነፍሱ ስሌና ኣብ መስቀል ዘሕለፈ የሱስ፣ ደሙ ዘፍሰሰ፣ ስግኡ ዝቆረሰ የሱስ ስሙ ብሩኽ ይኹን። ክብሪ ንኣምላኽና ይኹን። እስኪ ብጭብጨባ ብእልልታ ነዚ ጎይታ እዚ ንባርኮ። የሱስ ጎይታ እዩ። ደጊምና ሃሌሉያ። ካብ ዘለናዮ ተንሲእና ኣመስጊንና ክንውድእ ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። እቶም ዘገልግሉ ጥራይ ይንቀሳቐሱ። Just for a minute የሕዋተይ፣ ኩላህና ናብዛ መዓልቲ እዚኣ ንመለስ። እዛ ክርስቶስ ኣብ መስቀል ዝወዓለላ መዓልቲ እናሓሰብና እናዘከርና ንጎይታና ነኽብሮ። እስኪ እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። የዳውና ንዘርጋሕ እሞ እስኪ ነዚ ጎይታ እዚ ክብሪ ንሃቦ፣ ነመስግኖ። እግዚኣብሔር ይባረክ። ክንየውቲ መስቀል የብለይን ናተይ ትብሎ ታሪኽ፣ ናተይ ዝብሎ ታሪኽ። ክንየውቲ መስቀል ናተይ ዝብሎ ታሪኽ፣ ክንየውቲ መስቀል የብለይን ናተይ ዝብሎ ታሪኽ፣ ናተይ ዝብሎ ታሪኽ። ክንየውቲ መስቀል የብለይን ናተይ ዝብሎ ታሪኽ፣ ናተይ ዝብሎ ታሪኽ። ተፈጸመ፣ ተፈጸመ፣ ተፈጸመ ኢልካ ኢኻ። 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 ክንየውቲ መስቀል የብለይን ናተይ ዝብሎ ታሪኽ፣ ናተይ ዝብሎ ታሪኽ። ክንየውቲ መስቀል የብለይን ናተይ ዝብሎ ታሪኽ፣ ናተይ ዝብሎ ታሪኽ። ተፈጸመ፣ ተፈጸመ፣ ተፈጸመ ኢልካ ኢኻ። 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 ክንየውቲ መስቀል የብለይን ናተይ ዝብሎ ታሪኽ፣ ናተይ ዝብሎ ታሪኽ። ክንየውቲ መስቀል የብለይን ናተይ ዝብሎ ታሪኽ፣ ናተይ ዝብሎ ታሪኽ። ተፈጸመ፣ ተፈጸመ፣ ተፈጸመ ኢልካ ኢኻ። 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 ተፈጸመ፣ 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 ተፈጸመ ኢልካ ኢኻ። ተፈጸመ፣ ተፈጸመ፣ ተፈጸመ ኢልካ ኢኻ። ኣብቲ መስቀል ዝተገብረለይ ውዕሎ ዘኪረዮ፣ ዝተኸፍለለይ ዋጋ የሱስ የመስግነካ። ኣብቲ መስቀል ዝተገብረለይ ውዕሎ ዘኪረዮ፣ ዝተኸፍለለይ ዋጋ ኢየሱስ የመስግነካ። ኣብቲ መስቀል ዝተገብረለይ ውዕለት ዘኪረዮ እየ ዝተኸፍለለይ ዋጋ ኢየሱስ የመስግነካ። ተፈጸመ፣ ተፈጸመ፣ ተፈጸመ ኢልካ ኢኻ። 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 ኣብቲ መስቀል ዝተኸፍለለይ ዋጋ ዘኪረዮ እየ ዝተኸፍለለይ ዋጋ ኢየሱስ የመስግነካ። ኣብቲ መስቀል ዝተኸፍለለይ ውዕለት ዘኪረዮ እየ ዝተኸፍለለይ ዋጋ ኢየሱስ የመስግነካ። ኣብቲ መስቀል፣ ኣብቲ መስቀል ዝተገብረለይ ውዕለት ዘኪረዮ እየ ዝተኸፍለለይ ዋጋ ኢየሱስ የመስግነካ። ተፈጸመ፣ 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 ተፈጸመ ኢልካ ኢኻ። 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 ሃሌሉያ። ኣዒንቲ ኩላትና ናብ መስቀል ይኹና። እስኪ ንቁሩብ ደቃይቕ ንውናሓሰብና ኣብ መስቀል ዝተገብረልና ዝተኸፍለልና ዋጋ እናዘከርና ነፍሲ ወከፍና ናይ ገዛእ ርእስና መስዋእቲ እስኪ ንሃቦ። ፍረ ከናፍርና እስኪ ንሃቦ። ኢየሱስ ጎይታ እዩ። መስዋእትና ነቕርበሉ እስኪ ነመስግኖ። እግዚኣብሔር ይባረኽ። ሃሌሉያ። ኩላህና ከምኡ እናመስገና እግዚኣብሔር ይባረኽ። ሓደ ጻውዒት ከቕርብ እየ። ምናልባት ሎም መዓልቲ ነዚ ጎይታ እዚ ክትስእብዎ ብንስሓ ብእምነት ናብኡ ክትመጹ፣ እዚ ኣብ መስቀል ሓዲግ ሰማይ ሓዲግ ምድሪ ጠልጠል ዝበለ፣ ከምቲ ዝበልናዮ ድማ ዋጋ ዝኸፈለልና ኢየሱስ ኣብ ልብኹም ክተንግስዎ፣ ናትካ ኸውን፣ ዘመን ህይወተይ ኩሉ እስኻ ክትከብረሉ እየ ዝደሊ ዝብል ሰብ ኣብ ማእኸልና እንተሎ፣ ካልኦት ኩላትና እንዳጸለና እንዳመስገና ከሎና፣ ከምዚ ዓይነት ሰባት ተለኹም የዳውኩም ኣርእዩን እሞ ብጸሎት ክንድግፈኩም መታን። ኣጆኹም፣ ኩላትና ብኸምዚ ኢልና ዓይነት መንገዲ ኢና መጺና። ናይ ጸሎት ደገፍ ክንገብረልኩም ድሕር ትደልዩ እንተኾይንኩም፣ የዳውኩም ኣርእዩን እሞ ክንጽልየልኩም። እግዚኣብሔር ይባረኽ። ሃሌሉያ። ካልኦት ኩላትና እንዳመስገና ንጎይታ እናኽበርናዮ ከለና ኢየሱስ ክርስቶስ ጎይታ እዩ። ሃሌሉያ። ንሃቦ ምስጋና ነቕርበሉ። እግዚኣብሔር ይባረክ። ካልኦት ኩላትና እግዚኣብሔር ይባረክ። መመሊስካ ትፍቶ ኣምላኽ፣ ቅርብ ቅርብ እንተበልኩኻ፣ ቅርብ ቅርብ። ሃሌሉያ። ንመወዳእታ ግዜ ዕድል ክህበኩም፣ ከምዚ ዓይነት ሰባት እንተለኹም ድግፈኩም መታን ብጸሎት የዳውኩም ኣርእዩን እሞ ክንጽልየልኩም። ሃሌሉያ። እግዚኣብሔር ይባርክ። እግዚኣብሔር ይባርክ። መመሊስካ ትፍቶ። እግዚኣብሔር ይመስገን። ኩላትና እንዳዘመርና እንዳመስገና ከለና ፍቓድኩም ተኾይኑ ናብዚ ቅርብ በሉ እሞ ክንጽልየልኩም። እግዚኣብሔር ይባርክ። ሃሌሉያ። ተስፋ ዘይብለይ ኣይኮንኩን። ኣጆኸ። ተስፋ ዘይብለይ እግዚኣብሔር ይባረክ። ኣይኮንኩን። ተስፋ ዘይብለይ ኣይኮንኩን። ክብሪ ንኣምላኽና ይኹን። ከይትሕለስ ትጥምቶ ኣለዋ፣ ትጥምቶ ትተሰቕለ ነፍሰይ ከይትደክምሲ። እግዚኣብሔር ይመስገን። ክብሪ ንኣምላኽና ይኹን። ጽቡቕ ውሳነ እዩ። እግዚኣብሔር ይባረኽ። ኣምላኽ ይባርክን። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ዝተሃርደ ገንሸል ክብሪ ይውሰድ። ሃሌሉያ። እስኪ ዳውና ዘርጊሕና ነዚ ጎይታ እዚ ንባርኮ። እግዚኣብሔር ይባረኽ። ሃሌሉያ። ስሙ ይባረኽ፣ ስሙ ይባረኽ። ደድሕረይ ከምዚ ኢልክን ጸልያ ሕራይ። ወሊድካ እንዲኻ ብሞትካ ፍረ ጻዕርኻ እንዲ ናይ ደምካ። ወሊድካ እንዲኻ ብሞትካ ፍረ ጻዕርኻ እንዲ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ነዝንያታ ነፍሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ነዝንያታ ነፍሰይ ንስምካ ተዕብዮ። ሃሌሉያ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ሃሌሉያ። የሱስ ጎይታ እዩ። ንመወዳእታ ኣእዳውና ንዘርግሕ እሞ ነዚ ጎይታ እዚ ነኽብሮ። እግዚኣብሔር ይባረኽ። ስለ ኩሉ ክብርን ምስጋናን ንኡ ይኹኖ። ስለቲ ኣብ መስቀል ዝተኸፍለልና ዋጋ፣ ሃሌሉያ፣ ክብሪ ንኡ ይኹኖ። ዝተሓርደ ገንሸል ክብሪ ይኹኖ፣ ክብሪ ይኹኖ፣ ክብሪ ይኹኖ። ሃሌሉያ፣ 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 ሃሌሉያ። ጎይታ ነመስግነካ ኣሎና፣ ክብሪ ድማ ንህበካ። ነፍሲ ወከፍና ስለ ዝተኸፍለልና ዋጋ፣ መስቀል ቀራንዮ ስለ ዝኾነልና ነገር ኩሉ ነመስግነካ ኣሎና። ብሽም ኢየሱስ ክርስቶስ፣ ኣዒንቲ ኩላትና ድማ ናብ የሱስ፣ ናብ መስቀል ክኸውን፣ ብጸጋኻ በኢየሱስ ክርስቶስ ስም ክትድግፈናን ክትረድኣናን፣ እቲ ውዕለታኻ እናዘከርና፣ ዝግባእካ እናሃብናካ፣ ጎይታዬ፣ እናኽበርናካ ክንነብር መታን ደግፈና። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም። ሰሙንኩም ብስም ኢየሱስ ክርስቶስ ተባረኸ ይኹን። ኣብ ትኸድዎ ኩሉ ንሱ ይቀድመልኩም። ብርሃንኩም መመሊሱ ይድመቅ ብሽም ኢየሱስ ክርስቶስ። ጎይታ ይባርኩም። ሰላም ኪዱ።